اها ايغو كرم كأخونا لومي سلام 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 كما يتخونوا قاعد حان مزاحونا حبشة ادكشن لومو خامس كبر ايانا الممرنان هنا مسينا زلنا نايلوم رئيسنا خمتي ابتلع التريو زلهم إثيوبيا قطباو عبيت زي مهلا بسنكي ودب ويكا قيح بحري زي مهلا ودي ولا قاليو إذا حتتات نحن ملس مسكي إلى سنة قطبا دكتور جبري دكتوري واي ام ك سكرين شير قبرلني اوكي هو ما يلا اوكي قرم وال يغني اللينة عدمي نتا موسيقى كله مأتويت قداسيت موسيقى في ساعات زي كمو نبلولو جزيو قرنا نذكرلو جزيو سلازي بتاعمي قداسيت تا موسيقى كرمي نزي مدبنا مجمارنا بخب مجمارنا ونا قداسي مالتي تمدبون مس تأساسر ايو زي تعيش كالقسا قرمي مجمارنا زي اوكي هاي تدلني عادي اوكي سلازم مجمارنا تنبغي تي رستي كمزي تريو زلهم إثيوبيا طبعا عبيت زي مهلا بسنكي زي مهلاو ودب ويك اي بحر دي افدق اي بحر زي مهلاو دي حجي بقطبا تداخيم اللخ ويكا معبادة زي رئز اللخو تبل زلا يو حجي زي مزي حجي بإثيوبيا زغيد زولو زبحال زولو تتحازي اي مالتيو معناتو قيح بحري نهنا يو عسب نهنا إرترا نهنا ون زبل زلفاتات بناي إثيوبيا سبسلطانات بزعت منግስቱን مالتيو نلعلاونت إرترا زجهز وستاتات بصعقو يكايدلو بأوج ملكعون كمزي زتتقسي قيح بحرنا هنا يو عسبنا هنا يو إرترا العلاونت هاجر تكون أي نبران عينتو مالتيو نلعلاونت إرترا زجهز نلعلاونت ግዛታው ሓድነትን ኤርትራ ዝግህስ ውስታታት ክገብሩ ፀኒሖም ኣለው ይገብሩን ኣለው ማለት እዩ እቲ ዲፕሎማስያዊ እቲ ስነኣምራዊ ውግእ ተጀሚሩ እዩ ሕጂ ኣነ በቃ ኢትዮጵያ ኣብ ርእሲ ኤርትራ ውግእ ከም ዝኣወጀት እየ ዝሓስቦ ማለት እዩ ምክንያቱ እንታይ ይደልዩ ኣለው ስለዚ ነገርና ሕጂ ናይ ግዜ ሕቶ ይኹን ናይ ዓቕሚ ሕቶ ካልእ እዩ ንሱ ማለት እዩ ብድልየትን ብሃንቀውታን ግን ልዕላውነት ኤርትራ ንግህሱ ድልዋት ምህላዎም ገሊፆም ኣለዎ ማለት እዩ ሕጂ ንዛረበሉ ዘለና እቲ ከም መምኽነይታ ዝቐረበ እቶም ናይ ኢትዮጵያ ሓለፍቲ እቲ ፕራይም ሚኒስተር ጀሚርካ ማለት እዩ ከም መምኽነይታ ኢሎም ዘቕረብዎ መሞጎት ኢሎም ዘቕረብዎ ሓደ ቁጠባዊ ድኽመት ዘለናሲ ናይ ባሕሪ ኣብ ደገ ስለ ዘይብልና እዩ ስለዚ ክንዓቢ እንድሕዳ ኮይና ናይ ኣፍ ደገ ባሕሪ ክህልወና ኣለዎ ዝብል ትርኣስ ዝገበረ ባሕሪ ብፃሕና እዩ ዝብል ከዓ ታሪኻዊ ስነ ህዝባዊ ዓለት መሰረት ዝገበረ እውን ካልእ ምጉታት እውን ኣቕሪቦም ማለት እዮም ስለዚ ሓንቲ ካብተን ድኽነትን ጥሜተን ኣለና ሰብ እንድሕር ጠሚ ከዓ ዋላ ዝረኸበ እዩ ዝበልዑ ዓላ ክንበልዓኩም ኢና ዚ ዓይነቱ እዩ ከምኡ እዮም ዝብሉ ዘለዉ ማለት እዩ ነው ሕጂ ናይ ብሓቂ እቲ ዝበሃል ዘሎ ባይታ ኣለዎ ድዩ ዋላ ማለት ሕጂ ኣቐዲመ ክብሎ ዝደሊ ድላይ ዓይነት ሙጉት ይሃሉ ኤርትራ ልዕላዊት ሃገር እያ ስለዚ ግዛኣታዊ ሓድነት ናይ ኤርትራ ኣይጋሃስን እዩ ስለዚ ኢትዮጵያ ድላያ ትኹን ማለት እዩ ኣብ ድኽነት ትንበር ብህዝቢ ብዝሒ ትዕለቕልቕ ሕጂ መሬት ናይ ኤርትራ ቅርሻ ክትወስድ ኣይትኽእልን እያ
ከምኡ ዝበሃል ነገር የለን ከምዚ ዓይነት ማለት ዛብዛን ነብራ ዘለና ዓለም ከምኡ ዓይነት ሳይንስ የለን ማለት እዩ ስለዚ ዝኾነ ምጉት ንልዕላውነት ኤርትራ ክገዝ ዝኽእል ምጉት የለን ማለት እዩ እሱ ዘኽተመ እዩ ግን ሕጂ ከም ምስምስ ዝጥቀምሉ ምናልባት እውን ዘይተረድኦ ሰብ ከም ቅቡል ነገር ገይሩ ክወስዶ ስለ ዝኽእል ብሓፈሽ ከዓ ህዝቢ ኤርትራ እንታይ እዩ ዝበሃል ዘሎ እውን ክርዳእ ስለ ዘለዎ ኢና ንዛረበሉ ዘለና እምበር እቲ ዘቕረቦ ምጉት ክኸውን ስለ ዝኽእል ኣይኮነን ማለት እዩ ማለት ምንም ትርጉም እውን የብሉን ማለት እዩ ስለዚ ዋላ ብቁጠባ እውን ኢትዮጵያ ትደክም እንድሕር ኣላ ኮይናስ ቁጠባ ደኺበ እሞ በቃ ኣብ ደገ ባሕሪ የድልየኒ ስለ ዝበለሲ ባሕሪ ናይ ኤርትራ ክትረክብ ዝብል ምጉት የለን ካልእ እውን ዘቕርብዎ እውን ማለት ዋላ ሓቂ እውን እንተዝኸውን ነይሩሲ ከምኡ ዝበሃል ነገር የለን ማለት እዩ ስለዚ ሕጂ ንሕና ንምጉት ኣይኮናን ዘለና ማለት እዩ ሕጂ እንታይ ኢና ንብል ዘለና ነቲ ዝብልዎ ዘለዉ ባይታ ከም ዘይብሉ ዋላ ከምኡ እንተዝኸውንሲ ባይታ እውን ከም ዘይብሉ ሓሶት ምዃኑ ስለዚ ክትበልዓት ዘለኻ ኣባ ጉባሕ ዛግራ ትብላ እምበር መሰረት ዘለዎ ምክንያት እውን ስለ ዘለዎም ኣይኮነን ከምኡ ዝብሉ ስለዚ ልዕላውነት ናይ ኤርትራ ክግህሱ ዘይመሬቶም ክወስዱ ዘይባሕሮም ክወስዱ ስለ ዝደልዩ ጥራይሖም ከምኡ ዝብሉ ዘለዉ እዩ ሕጂ ትዘረባ ማለት እዩ ስለዚ ሕጂ ሓደ ብሓደ እተን መመጎቲ ኢሎም ዘምፅወን ንዕአን ክንከደን ኢና መሰረት ከም ዘይብለን ማይ ከም ዘይቋፅራ ማለት እዩ ስለዚ ክንብትነን ኢና ማለት እዩ ስለዚ ባዶሽ ይኸውን ማለት እዩ ስለዚ ከምኡ እዩ ሕጂ ስለዚ ኤርትራ እዛ ትሪእዋ ዘለኹም ምጩውቲ ኣብዚ ክሳድ ኣብ ዝኾነ ከባቢኣ ተደኪና ዘላ ማለት እዩ እዚ ብጣዕሚ ኣገዳሲ እዩ ዳሕራይ ክንምለሶ ኢና ማለት እዩ ግን እታ ስእሊ ፈትየያ ይቐኒልና ደስ በላይ ብጣዕሚ ቢትፉል ክሊርሊ ሰብ እውን ክሪኦ ይኽእል ንምንታይ ኤርትራ ትበሃግ ንምንታይ እዮም ተኣሽሙ ዝብልዋ እውን ክትሪኦ ትኽእል ኢኻ በቃ ኣብቲ ክሳዳዊ ዝኾነ ፀቢብ እዚ ናይ ቀይሕ ባሕሪ መትረብ ተደኪና ስለ ትርከብ እዚ ንቁጠባዊ ምዕባለ ንኤርትራ ብጣዕሚ ሓጋዚ ዝኾነ እዩ ስለዚ ብዛዕባኡ እውን ወስ ክነብል ኢና ማለት እዩ ሕጂ ግን ናብቲ ምጉት ቁጠባዊ ምዕባለ ዘይብልናስ ናይ ባሕሪ ኣፍ ደገ ስለ ዘይብልና እዩ ዝብል ምጉት ናብኡ ንኸይድ እሞ እንታይ ማለት እዩ ሕጂ ቅድሚ ናብኡ ምኻደይ እንታይ ክዛረብ ዝደሊ ዘለኹ ቁጠባዊ ምዕባለ ክንብል ከለና እንታይ ማለትና እዩ ስለዚ ንቁጠባዊ ምዕባለ ደረኽቲ ከንታይ እዮም ምክንያቱስ ሕጂ ናይ ባሕሪ ኣፍ ደገ ንቁጠባዊ ምዕባለ ተኣሽሙ ዝገብር ድዩ ዝብል መታን ክንርኢ እቶም መሰረታዊ ንቁጠባዊ ምዕባለ ዝኾኑ መሰረታውያን ዝኾኑ ነገራት እንታይ እዮም ካብ ዝብል ክንብገስ ማለት እዩ ስለዚ ቁጠባዊ ምዕባለ ክንብል ከለና ሓደ ቁጠባ ኣብ ዓመት ናብ ዓመት ዓቕሙ እንዳወሰኸ ክኸይድ ከሎ እቲ ህዝቢ እውን እቶት ይረክብ እቶቱ እንዳዓበተ ክኸይድ ከሎ ከዓኒ ኣብ መነባብርኡ ከዓ ለውጢ እንዳምፅእ ክኸይድ ይኽእል ማለት እዩ ስለዚ ንሓደ ቁጠባ ደረኽቲ ዝበሃሉ ወይ ከዓ ምንጭታት ቁጠባዊ ምዕባለ እንታይ እዮም እዚ ሕጂ ሳይንስ እዩ ካብኡ ኢኻ ትብገስ ማለት እዩ ስለዚ ኣነ ከምኡ ስለ ዝኾንኩስ ኣይዓበኹን ኢልካ መምክንያታ ስእልካ ተቕርብ ኣይኮነን ምክንያቱ ሳይንስ እዚ ስለዚ ነቲ ሳይንስ እውን ብግቡእ ክንርድኦ ክንክእል ኣለና ክንፈልጦ ክንክእል ኣለና ማለት እዩ ስለዚ ዝበሃል ዘሎ ምጉት እንታይ ባይታ ኣለዎ የብሉን ክትብል እንድሕር ኮንካ ካብኡ ክትጅምር ኣለካ ማለት እዩ ስለዚ እቶም ቀንዲ ምንጭታት ናይ ቁጠባዊ ምዕባለ እዚ ሓደ ርእሰ ማል ንብሎ እዚ ፊዚካል ካፒታል ዝበሃል ማለት እዩ እዚ ሕጂ ንኩሉ ሰብ ዝሰርሖ ንማዕቶት ዘገልግል ማለት እዩ ከም መሽነሪ ካልኦትን ማለት እዩ ስለዚ ሕጂ ኣብ ከምዚኦም ዝኣምስሉ ተዓዲ ተዋፍር ኣላ ዶ ዓቕማ ማዕረ ክንደይ እዩ ዝብል ሕቶ ኢኻ ሕጂ ክትርኢ ዘለካ ማለት እዩ እዚ ከዓኒ ስቕኢሉ ዝመፅእ ኣይኮነን ዜጋታት ከዋህልሉ ክኽእሉ ኣለዉ ስለዚ እቶም ዘውፍሩ ከዓኒ ካብ ባንካ ተለቂሖም መታን መሽነሪ ክገዝኡ ትካላት ክሃንፁ እንድሕር ኮይኖም እዚ ዓቕሚ እዚ ክህሉ ክህሉ ኣሎ ውህላለ ክህሉ ኣለዎ ውህላለ ከዓ ምስ ሃብቲ ናይቲ ዓዲ ወይ ከዓኒ ምስቲ ቁጠባዊ ምዕባለ ተተሓሒዙ ዝኸይድ እዩ ስለዚ እቶት ናይ ነፍሲ ወከፍ ዜጋ እንድሕር ዳ ወሲኹ እቲ ነፍሲ ወከፍ ዜጋ ከዓኒ የውሃልል ኣብ ባንካ ይቕምጥ ካብ ባንካ ከዓ እቲ
زوافر بعلوانين نبلو مالتيو كوافر يخل مالتي سلازي حتي رئيس مال أبي كنتاتي زلوا نزول كتير إن حكون كحج كله زي خاطر مالتي سلازي ناي بانك كنتات سلازي كان بانك أختلك عند حدا خون كأختلك عتقل دي خاخي مخناتو ناس عز بهالنجر سلازي اللي خاني بخندي أختلك اتي ولد كنديو سلازيس تلقيخا ولد كفيل كاس أفسيسكا أوافيركا وتتركب تخليها مخناتو كلهم تمزوفرو وتتكرهبو يوم زوفورو مالتي سلازي نزو كله ذكر خلالو مالتي سلازي حكي بزعاء إثيوبيا خنزارب نحركونا حكي بزعاء طوام أيكوننا نكنزارب كنت عينا نقول حفشة خناتات سلازي إزي حكي فتش زلوي أمتى درجة زلو سلازي إزي حدا عبي تراز أوت مالتي كالعي إتي بقع كيلاو عقم بحال مالتي ودسب مالتي سلازي تودسب كأني كإلت انت عنان كأتحاجي إزغيد مالتي كإلت حجي بتمرتي بتمكرو بغوهلا اللي خيلي سلازي حجي تقندي كنتاتنا يتمرت منتاي الله سو خطفل على عين التمرت مالتي نو سلازي زيغاتات ابتمرت وفيرو عقمم يمعبلو اللودو راي حجي فيدل مقطار وي كأني كلاسات مقطار زي كونسي اتي زوهاب تمرتي ني نعقم سب كما عمل زخيل ديو بتحستو زو كله خطحاس كخيل الله كنتات عنا مخنياتو حدا سب عقم هليو وفيرو اما اتت خوافر ندحر كوين خسر عند حدا كوينو تعنو اول ملو خونا لو مالتي تعنا خا مس نايت عنا غلغلت مس معزاو زخونه مغبي سب يركب دو مس كل تعساسره مالتي سلازي حتي اتي كيلاو عقم سب نايت هاجر امتاي درجه لزول كنري خنفتش كنكل علنا نالوت مزي تتحاجو بقربا غزي ن10 تخلت فتنا وسيدهم هاجراو فتنا مالتيو زحالفو تمهرو ኢትዮጵያውያን 350 ካብቶም ኩሎም በሻዓት ዝቁፀሩ 10 ሻዓት ዝቁፀሩ ተምሃሮ ዝወሰዱ 350 ጥራሕ ሓሊፎም ዝብል ናይቲ መንግስቲ መግለፂ ነይሩ ብዝቀረባ ግዜ ማለት እዩ እዚ ሕጂ ሕብረካይ ትምህርቲ ማዕርክ እንደይ ባይታ ዘቢጥኩም ዘሎ ኢትዮጵያ ማለት ስለዚ ተምሃራ ዓቅሚ በብደረጅኡ ዘሎ ሃጓፋት ሕጂ ብትዓዲ ዘርእየካ እዩ ማለት 350 ካብ ሕሰቦ ማለት እዩ 97 سي بقى تعشمو مو اب ساعات زخاني اب زحلفنا يودق سرعات ببزحي يونيفرسيتات زخفتو لي سلاز عقمنا يونيفرسيتي سلوز وحده قال منو نايكون مالتي حجي تي عقمنا يتمرت كن تعمي نتحت وريدهم زل يزحبر مالتي قال ناي عقور ناي تفطرو صقاتات ناي تعدي تريخت كلال كان تايلو نمعباله زخون أقدس زبالو اللودو كم تحجينا إرتراع زقول زنوركو تزلاتو كبابي جغرافا قامتا أقدس يو نمعبالي مالتيو سلازي السو حجي نتايو تعدس كتمزم زات تغل عور حابت اللوادو أمتاي درجة خونتاتا لنسوهم زول كنرخن كلالنا براوعي درجة زرأت أو فورت نقولهم مالتهم حلفت سبوانين نقولهم سلازي تم سبوانين كعني أو في رمسي እተትክረኹም እዮም ዘውፍሩ ማለት እዩ ስለዚ ንክተውፍር ካብ ኩሉ እቲ መሓለኻታት ክንዛረበሉ ፀናሕና ማለት እዩ ባንካ ከይድካ ልቃሕ ክትረክብ ትኽእል ዲኻ ብክንደይ ወለድ ትልቃሕ ኣውፊርካ ኸኒ ናይ ንብረትካ ወናኒ ኮንካ በቲ ካልእ ከዓኒ ቀረፅ ኣሎ ማለት እዩ እቲ ስርዓትካ ቀረፅ ስለዝቀርፅ ስለዚ ነዞም ዋኒን ሰብ ዋኒን ንብሎም ዘለና كنديم زخفلو سلازي سي ترفلوهم ديبولهم نزو كله بمولو تتحازي سلازي سي نوفري تعدم ديات هاجر مالتي حج وفرو خنو الكلنا دك هاجر كخونو كل يوم ناوص او كخونو كل يوم ناوص او وفري تعدم ديات هاجر زبل حتى خرر لنا حجي حدا خبابي سلام نحر زي اللي سب كوفر هيخلني تزوفر عشان يكون غنزو صيل ايدربني او في روسي خا كركب يزدلي سلازي نحد انا تصتاو كنتان ناي تعدي احماق كنتان نحلال خوينو نبرته ون كعنو يخيلي مالتي سلازي ايثيوبيا وقي ازلا مالتي تخونه خرنا ناي ايثيوبيا نحد حجي خر نحد خوينا سلام زبحال نجر يلن كل جزء وقي مالت زحلفه 3 4 عمت بحلفي وقي تخالق جزء قديف كا مالتي نو سلازي ابزي كمزي كنتات حجي سب كوفر يخيل دي زول حتى ونكر له مالتي سلازي اذا كلهم زيهم أجمد كنقتل لنا مالتي خنزارم نحن أخوينا تي أفراينة نقوله productivity نقوله مالتيو
ስለዚህ ዝኩሉ ኣሜሪካ ማለት እዩ ሓደ ሰብ ክንደይ ዘፍሪ ዝብል ሕጂ ማለት እዩ ሰብ ክንብሎ ከለና ሕጂ ደረጃ ትምህርቱ ዓቕሙ ክእሎቱ እቲ ፊዚካል ካፒታል ዝበልናዮ ርእሰ ማል ክንደይ ርእሰ ማል ይጥቀም ማለት እዩ ስለዚ ምክንያቱ እሱ ሓጋዝ ስለ ዝኾነ ማለት እዩ ሕጂ ደረጃ ናይቲ ርእሰ ማል ዝበልናዮ ፊዚካል ካፒታል ንፕሮዳክቲቪቲ ሊሚት ይገብሮ ማለት እዩ እንድሕር ውሕድ ካፒታል እንድሕር ኣለካ ፕሮዳክቲቪቲ ብኡ መጠን ይኸይድ ማለት እዩ ውሕድ ዓቕምታት ናይ ትምህርቲ ተመክሮ እንድሕር ኣለካ ፕሮዳክቲቪቲ ይወርድ ማለት እዩ ጥዕናኻ ጎደሎ ተኮይኑ ፕሮዳክቲቪቲ ይወርድ ማለት እዩ እዚ ኩሉ እዚ ግምት ክኣቱ ኣለዎ ታራ ናይ መንግስቲ ኣብ ቁጠባ ምዕባለ ከዓ እንታይ ዓይነት መንግስቲ ማለት ነቲ ብሕቲ ናይ ብሕቲ ፅላት ዘተባብዕ ድዩ ወይ ከዓ ነዞም ኩሎም ዘመሓላኽታት እንዳቐመጠት ኣይሽም ዝገብር ማለት እዩ ኩሉ ስለዚ እዚ ሕጂ ብቐጥታ ምስ ፖለቲካዊ ኩነታት ዝተኣሳሰር እዩ ስለዚ ኣብ ኢትዮጵያ ዘሎ ኩነታት እንታይ እዩ ዝመስል ስለዚ ንወፍሪ ዝጥዕም ድዩ ኩሉ እዚ ክረአ ኣለዎ ማለት እዩ ስለዚ ሕጂ እዚኦም እዮም ሕጂ እቶም ወሰንቲ ንምዕባል ዝበሃሉ ማለት እዩ ስለዚ ብዛዕባ ምዕባለ ክንዛረብ ንሕዳ ኮይና ነዞም ኩሎም እዚኦም ሕጂ ኣብ ግምት ክንእቱ ክንክእል ኣለና ማለት እዩ ኣብ እንታይ ደረጃ እዩ ዘሎ ዝብል ሕቶ ክርኢ ክንክእል ኣለና ማለት እዩ ሕጂ ስለዚ ምዕባለ ክበሃል ከሎ ስልሱቕ ኢልካ ስለደለኻዮ ገለመለገለ ይኮነን ስለዚ እዚኦም ኣብ ምንታይ ኩነታት ኣለዉ ዝብል ክርኢ ክኽእል ኣለዎ ማለት እዩ ሕጂ እቲ ካልእ እዚ ብዚ ተኣሳሰረ እዩ ሕጂ ንምንታይ ኣብዚ ገይረየ ኩለ ሕጂ ደስ በለይ እዚ ሳይንስ እዩ ስቕ ኢለ ይኮንኩ ሕጂ ዝዛረብ ዘለኹ ነብሲ ወከፉ ክንደይ ንምዕባለ ክንደይ የበርክት ናይዚ ኩነታት እዚኦም ንብሎም ዘለና ፊዚካል ካፒታል ዝበልና ትርእሰ ማል ዝበልናዮ ማለት እዩ እቲ ዓቕሚ ሰብ ዝበልናዮ ቴክኖሎጂ ከዓ ንባዕሉ ማለት እዩ እንታይ ዓይነት ቴክኖሎጂ ጥቀም ዝኩሉ ማለት እዩ እዞም ኩሎም ዝበልናዮም ነናቶም ተራ ኣለዎም ማዕር ክንደይ እዮም ከዓኒ ታርኦም ክንፈልጦ ንኽእል ኢና መገዲ ኣለና ሳይንስ ኣለና እየ ዝብል ዘለኹ ማለት እዩ ሕጂ ትሰምዑ ዘሎ ምናልባት ቴክኒካል ዓቕሚ ነዚ ንምርዳእታ ኣይሽሙስ ስለዝኾኑ ሕጂ ብዛዕባኡ ብዲቴይል ኣይንኸይድና ንምንታይ እዚ ዘርእየኩም ዘለኹ ግን መንገዲ ኣሎ ማለት እዩ ስለዚ ኣብ ቁጠባ ሓደ ፓሊሲ ክትሕንፅዝ ከለካ ናይቲ ዓዲ ኩነታት ብምሉኡ ኣፅኒዕኻ ተኣሽሙ ኢኻ ትገብር ማለት እዩ ስለዚ ሕጂ ነብሲ ወከፉ እንታይ ተራኸም ዘለዎ ክንዛረብ ስለ ንኽእል እየ እዚ ሕጂ ብከምዚ መልክዕ ብዓና ብናህና ትምህርቲ ብከምዚ መልክዕ ኢና ንሰርሖ እዚ ሕጂ ኣፍራይነት ማለት እዩ ሌቨል ፕሮዳክቲቪቲ ክንብሎ ከለና ሓደ ሰብ ክንደይ የፍሪ ዝበሃል ማለት እዩ ሕጂ ቶታል ማለት ጠቕላላ እቶት ናይቲ ዓዲ ቤቶም ሰራሕተኛ ቁፅሪ ሰራሕተኛ ክትመቕሎ ከለካ ሕጂ ሓደ ሰብ ዘፍርዮ ዋጋ ማለት እዩ እዚ ሓደ ሰብ ዘፍርዮ ከዓኒ ኣብ ከምቲ ዓንተቦ ዝበልናዮ ማለት እዩ እዚ ሕጂ እቲ ርእሰ ማል ዝበልናዮ እዩ እዚ ከዓኒ እቲ ዓቕሚ ወዲ ሰብ ዝበልናዮ እዚ ከዓ ቴክኖሎጂ ማለት እዮም እዚኦም ሕጂ ነብሲ ወከፎም ክንደይ የበርክቱ ዝብል ከዓኒ እዚ ማቴማቲካል ማለት ብናህና ትምህርቲ ማለት እዩ እዚ ብከምዚ ክነቕምጥ ንኽእል ኢና ሕጂ ንዓኹም ዝኸውን ኣይኮነን እዚ ሕጂ ማለት ምክንያት ሰብ ኣብ ዝተፈላለየ ደረጃ ዓቕሚ ስለ ዘሎ ማለት እዩ ሳይንስ ምዃኑ ጥራይ ክሕብር ዝደሊ ማለት እዩ ስለዚ ክልተ ሃገራት እውን ምዕባልአን ዝፈላለ እንድሕር ኮይኑ ስለምንታይ እቲ ምዕባለ ዝፈላለ ሓንቲ ትዓቢ እንድሕር ኣላ ሓንቲ ትደክም እንድሕር ኣላ ኮይና ወይ ከዓ ሓንቲ ዝያዳ ትዓቢ ተላ ሓንቲ ከዓኒ ማለት ዝያዳ ትዓቢ እንድሕር ኣላ ስለምንታይ ዝያዳ ትዓብላ እንታይ ስለ ዝገበረት እያ ዝብል ሕቶ ክንምልስ ንኽእል ኢና ኣብዚ ሕጂ ናይ ቻይናን ናይ ህንድን እዚአን ሕጂ ኣብ ዓለምና ፅቡቅ ምዕባለ ዘርአያ ዝበሃላ ሃገራት እየን ማለት እዩ ግን ቻይና እያ ዝያዳ ብዚ ዓበየ እንዳዓበየት ትመፅእ ፀኒሓ ማለት እዩ ሕጂ ስለምንታይ ቻይና ዝያዳ ካብ ህንድ እንዳዓበየት መፅያ ንዝብል ሕቶ ንምምላስ ኢና እዚ ሕጂ ከም ኣብነት ወሲድና ንጥቀመሉ ዘለና ማለት እዩ ስለዚ ሕጂ እቲ ዴታት ሓበሬታ ስለ ዘሎ ሕጂ ቻይና ኣብ ፊዚካል ካፒታል ወይ ከዓ ትርእሰ ማል ዝያዳ ስለ ዘዋፈረት እዩ እቲ 50 ካብ ሚእቲ ናይቲ ፍልልየን ብኡ ክግለፅ ይኽእል እዩ ማለት እዩ እቲ ካልእ ከዓኒ ቴክኖሎጂ እቲ ቴክኖሎጂ ከዓ ዝያዳ ቻይና ክትጥቀም ስለ ዝፀንሐት እዩ ሕጂ ተረፈ 50 ከዓ
ዝገልጽ ማለት እዩ ኖ ስለዚ ሕጂ ብዛዕባ ኢትዮጵያ ክንዛረብ እንድሕር ኮይና ስለምንታይ ኢትዮጵያ ድሕሪት ተሪፋ ዘላ ወይ ከዓኒ ብሓደ ማለት እቲ ቁጠባዊ ምዕባለ 3 እንድሕር ኮይኑ 4 እንድሕር ኮይኑ ስለምንታይ እዩ ኣየናይ ስለ ዝጎደለ እዩ እንታይ ስለ ዝኾነ እዩ ክንፈልጦ ንኽእል ኢና ማለት እዩ ስለዚ ኣበይ እዩ ሕጂ እቲ ፀገም ናይ ኢትዮጵያ ሳይንስ ብሳይንስ ክትገልፆ ትኽእል ኢኻ ስለዚ ወደብ ስለዘይብልና ኢና ድሕሪት ተሪፍና ዘለና ስለዝበለ ስምዒቱ ስለዝገለፀ ወይ ኮነ ሳይንስ እዩ ስለዚ ደይታ ናይ ኢትዮጵያ ምፂኻ ኣብዚ የእቲኻ እዚ ታሽሙ ልክዕ ከምዚ መሽን ማለት እዩ ተእትዎ እዚ ሳይንስ እዩ ተብሎ ይህበካ ማለት ኣለና መሳርሕታት ማለት እዩ ስለዚ እንታይ እዩ እቲ ምክንያት ክንገልፆ ንኽእል ኢና ስቂሉ ታሽሙ ከምዘይኮነ ንምሕባር እዩ ማለት እዩ እዚ ሕጂ እቲ እዚ ሕጂ ዓመታዊ እቶት ፕሮዳክቲቪቲ ለውጢ ዝገብር ማለት እዩ እዚ ሕጂ ናይ ቴክኖሎጂ ኮንትሪቢሽን ናይ ቴክኖሎጂ ወይ ከዓኒ ግደ ታራ ናይ ቴክኖሎጂ ዝሕብር እዩ እዚ ከዓ ታራ ናይቲ ርእሰ ማል ዝበልናዮ እዩ እዚ ከዓ ታራ ናይ ዓቕሚ ወዲ ሰብ ዝበልናዮ እዩ ማለት እዩ ስለዚ ሕጂ ነብሲ ወከፎም ክንደይ ኣበርኪቶም ዓመት ክንደይ እንዳበርከቱ መፂኦም ሕጂ ክትገልፆ ትኽእል ኢኻ ካልእ እውን ንምዕባለ ኣገዳሲ ዝበሃል ሕጂ ናይ ተፈጥሮ ፀጋ ካልእ ካብዚ ክትሕውሶ ትኽእል ኢኻ ብምልኡ ማለት እዩ እዚ ሕጂ ከም ሓፈሻዊ ርድኢት ማለት እዩ ስለዚ ብትክክል ክግለፅ ስለዝከኣል ስምዒት ዘይኮነሲ ሳይንስ መሰረት ዝገበረ ኢና ሕጂ ንዛረብ ዘለና ማለት እዩ ስለዚ ናይ ኢትዮጵያ ከዓ በዚ መልክዕ እዚ ክንሪኦ ንኽእል ኢና ማለት እዩ ስለዚ እቲ ስነ ሞጎት ናይ ኢትዮጵያ ሲ ሕጂ ባሕሪ ስለዘየለ ወይ ከዓኒ ኣብ ደገ ባሕሪ ስለዘይብልና ኢና ቁጠባዊ ምዕባለ ዘየርዓና ወይ ከዓ ፀገም ዘለና ዝብል ሙጉት ሳይንሳዊ መሰረት ኣለዎ ድዩ ሕጂ ስነ ሞጎት ሳይንሳዊ መሰረት ኣለዎ ድዩ ሕጂ እዚ ክሳብ ሕጂ ዘረኣኹኹም ብሳይንስ ክንገልፀ ንኽእል ምዃንና ሕጂ ክሪአኩም ፀኒዐ ሕጂ ዘሪአኩም ዝነበሩ ትርድዎ ኢለ ይኮንኩን ማለት እዩ ትዛረቦ ዘለኹ ሕጂ ፅኒ ኢልኩም ኣስተውዕሉ ማለት እዩ ሕጂ ንዕኡ መሰረት ገይረ እየ ሕጂ ብዛዕባ ሳይንስ ክዛረብ ከለኹ ንዕኡ መሰረት ገይረ እየ እዚ ዝበሃል ዘሎ ሕጂ ሓቂ ድዩ ዝብል እታ ቀንዲ ኣርእስትና እዚኣ ማለት እዩ ስለዚ ነዚ ሕጂ ሓቅና ሓቅን ወይ ከዓ ሳይንሳዊ መሰረት ኣለዎን የብሉን ክትፈልጥ ብሰለስተ መዕቀኒታት ክንሪኦ ንኽእል ኢና ማለት እዩ እቲ ሰለስተ መዕቀኒ እንታይ እዩ ሓደ ታሪኻዊ ጉዕዞ ምዕባለ ቁጠባ ናይ ኢትዮጵያ ኣብ ዝተፈላለየ ግዜ ማለት እዩ ሕጂ ብዛዕባ ባሕሪ እንዲና ንዛረብ ዘለና ብዛዕባ ወደባት እንዲና ንዛረብ ዘለና ኣብ ዝቀረባ ታሪክ ናይ ኢትዮጵያ ባሕሪ ኣብ ዝነበረሎም ሰዓት ማለት ባሕሪ ናቶም ዘይኮነሲ ኤርትራ ብፌደሬሽን ተቆሪና ድሓር ከዓ ምስ ጎበጥዋ ኣብ ትሕቲኦም ስለ ዝነበረት እቲ ባሕሪ ናይ ኤርትራ ይጥቀምሉ ነይሮም ማለት እዩ ስለዚ ወደባትን ባሕርን ነይርዎም ማለት እዩ ሽዑ ብዓይኒ ተኣሽሙ ብዓይኒ ምጥቃም ክንርኢ ከለና ማለት እዩ ብድሕሪኡ ከዓ ኣብ ናይ ይወደግ ግዜ ከዓ ነቲ ባሕሪ ነቲ ወደብ ኣይንጥቀመሉን ኢሎም ባዕሎም ገዲፎም ከይዶም ማለት እዩ ብድሕሪኡ ከዓ እዚ ሕጂ ዘሎ ስርዓት ማለት እዩ ስለዚ እዚ ሕጂ ዘሎ ስርዓት እዩ ሕጂ ወደብ ስለዘይብልና ኢና ንጠሚ ዘለና ኢትዮጵያዊ ፀምካ ተሓድር ዘለካሲ ወደብ ስለዘይብልካ እዩ ዝብል ሙጉት እዩ ዘቅርብ ዘሎ ማለት እዩ ስለዚ እዚኣ ሕጂ ማይ ትቋፅር ድያ እዚኣ ስለዚ ሂስቶሪካል እዩ ሕጂ እቲ ምምዝዛን ሕጂ ታሪካዊ በዓላ ነታ ኢትዮጵያ ሲ ኣብ ታሪኸ ሕጂ ዘወዳድራ ዘሎ ኣብ ታሪኻ ወደብ እንዳሃለዋ ኣብ ዘይብላ ከመይ እዩ ነሩ እቲ ምዕባለ ዝብል ማለት እዩ ስለዚ እዚኣ ሓንቲ ነቲ ክንብሎ ፀናሕና ንምርግጋፅ ንጥቀመላ እዚ ሕጂ ዴታ እዩ ሓበሬታ መሰረት ዝገበረ እዩ እዚ ማለት እዩ ስኢሉ ተኣሽሙ ይኮነን ማለት ስምዒት ገለገለ ይኮነን ሓበሬታ መሰረት ዝገበረ ማለት ካልኣይ ብዛዕባ ወደባት ናይ ባሕሪ ኣፍ ደገን እንዲ ዝበሃል ዘሎ ሕጂ እንታይ ክንርኢ ንኽእል ከዓኒ ምዕባለ ቁጠባ ምዕባለ ናይ ኢትዮጵያ ምስ ካልኦት ሃገራት ክነወዳድራ ንኽእል ኢና ሕጂ ምስ ካልኦት ሃገራት ክልተ ደረጃ ሓደ ካልኦት ሃገራት ሰለስተ እውን ክንሪኦ ንኽእል ኢና ሓደ
قطباوي معبالنا إثيوبيا أبدأ بحري زلون هاجرات ما تماساس علىهم إثيوبيا بحزب بزحي بخالق تماساس على مس إثيوبيا سلازي تقطبا معبالي حجي نايزن أبدأ بحر زلون نا إثيوبيا كم إزمس السن ده زيادة عبيندو ويس عبيان سلازي السحجي كنا وادادر نخلينا سلازي سي إثيوبيا خبر على تعبن نحن الله خوينا سي بحري مهلاو بودب مهلاو عبيت وصاني يكونن مالتي هم نرتز هون تم بحر زلون كمان لعلنا عبيا مالتي خلعي درجة عبد بحري زي بلن كم إثيوبيا ناتن معبالي خنتا قطعوا عبيت كنتا اسمس بحر سلا زي بلنسي كم معباي تخلكيلن سلازي تخلكيلنا زبلو زلو مالسي كي خنعبي كعلنا زبلو زلو سي قبول مال ساينساو مسرت الله دي خنول نحن كوينا سي حنتي عبد بحر زي بالهاجر نحن تعبن نحن الله خوينا عبد بحر زي مهلاو كم معباي اي خلكلك كان انتي دعا قال اخت قبرت بقى كان نجر سلازي جبرك اي خمت انت وزولكو تقولوا نمعبالي اقدستي روحيتان تعملنا تزارربنا تقول له تعويو انا تقول له مخانون تشت خلي خابتي تتقمنا له جروز اكاونتين نقوله مالتي بنهانا تمرت مالتي ام ام بي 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 بسالساي درجه ها مالس متن العالم بنهري كعبيا صنح عدتات بعالم درجاسي عبي لو تمسين تبع الهجراتن إثيوبيان أواداديركا خعني مستن بنهارك عبي أنا هاجرات مس أنت ما سهل تخوني ويكا كمان حيش ناي قطعة معلن ده اخترت أنا حاسي انتي مالتي حجي تن كوز عبي أنا هاجرات بعالم درجة عبي لو تخمس أنا حاسب بهالاسي كون علي يلا مالتي سلازي سي تي عبي اللي تقل نجرس عبي أنا حمالتي سلازي حجي تسبحال زل حسوتيو نما مخنيتا زقرب زلو إمبري مسارات يقولوا نابز بالمدمدم توسدك مالتي سلازي حجي بس كله زي كنرئي نخيلينا مالتيو كال كريو زدلي انتايو تارا ناي وضع عدقي نبلو مالتيو بمنصر أب هاجراوي هبتي انتاي تارا لو زبل أبتي معرخ ندعا أمناي نقدي تعدي مسرت زقبرت زبل حتو يملسلنا مالتي كم بعلي إثيوبيا عباي عدي حجي مس ناي دقز اللو زمدنا بنقد مالتينا نيشتي كفال ناي تقطبا يزحز مالتي نايشت هاجران نحد أخوينا نزبزح بزح يزحز مالتي سلازي حجي وستاو عداقا سلازلواسي والا ون كسددن كتمس انت زي كعلت بناي وست عداقا خمان كعب تخيل يا مالتي مخنياتو سي تصلو نيشتي سلازو خودا مالتي سلازي نساون كريعينا منالبات ابتي تخوان جن كال فايل سلازلن تعيش مخقبر يا مالتي رسيعيا سا بتعيشو ملكع ب زي تاخذ بلو باوربوينت ملكع اي بلكو انا لو جن تي انفورميشنال لن مالتي سلازي حجي نخيدس حدا بحدا ازي اتدات حجي احوات رأيوه مالتي زي حجي ابسرعتات هاي لسلاسين درجن انتاي مالتي حجي إثيوبيا بحري ابز نبرا حجي ابز نبرا خمول كله بحرنا إثيوبيا مخنياتهم إرترا بفدريشن إثيوبيا مستقرنا ابتحتي إثيوبيا نيرا مالتي سلازي حجي ناي إرترا إتبحري جن إرترا بتحت إثيوبيا سلازي نبرا إثيوبيا تقول له نيرا مالتي سلازي سنا إثيوبيا بحر نيرا خمول كله بحر نير وازول زلو خيمسلكم مالتي سلازي جن نتي تقاقما جن تتقبل نيرا نبتحتي عينور مالتي سلازيس أب جزي هاي لسلاسين درجن درج حساب 9 حدا دشنف كوم ينور مالتي حدا زي كالاي بدحريو ناي ودق منغستي ناي ودق منغست خاني بحري ينورون ودب ينورون مالتي اذا حجي زلو سرعات كاني ناي بلصقنا سرعات كا بحري يبلو ودب يبلو نسي جن حجي قرمرم زبل زلو مالتي
حجي نوادا درو نزوم كلهم حجي سكن رأي أبجزي بجزي درجي نرعيه مالتي تقطع بجزي هاي السلاسة حبرتها سلا زي بالله يبزي كل زي جبر كوب مالتي خمسة أنت عتمن سمانان كلتن جميرو زلوا كسب 9 كلتن زلوا نرعيه إذا حجي أبجزي درجي مالت كأني بحري نداولنا نخلو مالتي حجي رأيوه تقطع معبالي إذا حجتي GDP مالتي تغلى هجرة أوتوت مالتي جروز ريت كات عبيت عمت أو عبيت مالتي حجي رأيوه عمت أو عبيت حجي زيرو بزي الله بزي كواش مونتا نيرا نيجاتيف الله بزي أبزي نيجاتيف الله ام تشعت 10 زيرو نيجاتيف كلته نيجاتيف شوعته نيجاتيف شمونته إيو مالتي رأيوه حجي بحر ده الله خلو مالتي اتي عمتات صوت بنفس كف بتاع تحتي نيرو مالتي سلازي ودب نهلو إثيوبيا تعبي نبرت إذا إتي معلات عبيت زبحال مالتي حادة كالعي إذا كاب كلتشحن 4 كسب كلتشحن 15 نزلو إتي باوربوينت بحادة تيبل كتعيش متقبره إذا يخل سلازو قناي نابنت مالتي نرعي حجي إذا حجي بجيزة إيه ودك سلاز إثيوبيا بحري نبران ودا باي نبران رأي وقن طوام عبالي تقول لهم لو سكف عمد بجاك حنت عمد كاب عسرته 100 اللعن دبل ديجيت زبال امبرسيف ودا بقنا نبران بحري نبران بحرب زي نبرة ودب زي نبرة إثيوبيا كابتي أو جزء درجي ودب نحلوا زي نبرة بعصفتها يتعب نيرة حتى فاني أب جزء بلتقنا مالتي كاب كلتش 10 شو 10 شدشتن إتي معبالي رأي وتي تعيشمت طبعا معبالي نداقودل إسخيزل جن حمشته تعيشميو مالت من عالم درجة طريق خلها نيشتي ونا يكونوا نزي حتي إتي ودب سيبل زبل نعينا قطبانا زي عب زلو الزبل موجود زيرو ينبغتش من ما يقاصرن زي تدا بحبر ساينس يحوات ساينس نساينس كا بقى من مكتب جبراي تقلني خا زي أريكم يا خاص قيلو طف بالكا قال زمص نجر هيكون نزي ساينس يو سيخا خال تاشم يقولون مالتي نو سلازي كمتي عنتو علو نبرناسي حدا بحدا نفس كف مالت نمعبالي دراخ زغونه بعتا كنديو او عمد نتقطبا كندي دفيو كندي ابوركيتو كسرحه تقليها خمت زرع اخوكم مالتي سلازي انتي إثيوبيا قديلوا سلمت حجي تنقلقل زلا كابت ابي ودق زنوره غزي سلمت حجي تنقلقل الله زبحال بحر زي كونه خالهم حسس كبلو خال صقمو او جن حلفهم وقو تخصو قتلوا خال تاشم يبلو منه تقولوا عقم زبحال إثيوبيا ورق يترف قال يترف اب اصوار مغزا تاشم اندم تحلفوا زل حجي يلا نجن بقلتي بحري سلازي بلهم ودب سلازي بلهم سمز وننو بحري ودب سلازي بلهم قطبهم من تحتي خيرالو زبل مقت حجي بقى زيروي مالتي ساينتفيك مسارات يقولون زيروي سمعت راي خالي يقول حسد يقع ولا طالط حسد مز تريو زلهم مالتي ابز غزيازي ودب نيروامي كعبي كالو ابز غزيازي ودب اينبرومن عابيو سلازي تزنبر منغستي ناي ودك يسرح نيرو مالتي اذا خاني بقى حجي ودب بحر زدلي زله سمعيت نمملا راي نغسنا إثيوبيا بقى بحري إثيوبيا زمصالخ بال زطقم مالسي مخنيታት زي كوينسي منم يبولون مالتي سلازي قطباو موغت زبحال عبيت زي نر زلنا بمسرته بحر سلازي بلنا اينا ودب سلازي زي بل حجي زيرو اي مالتي
إذا مالسي كنت الله زقبعنا مالك إذا حجي مس كالي أيكونت إثيوبيا توادر مو خالق كالي هاجر تخوينس كالي قال خلو قال ملا قال يكون إثيوبيا مس إثيوبيا توادر درسل over time comparison يبقى هذا طبعا مس نبعلو أب مالسي أب جزء توادر مالت يحب اللودو يخيد دول እንታይ ትፍል ልዩ ኣብዚ ሕጂ ትፍል ልዩ ዘሎ ማለት ናይ ባሕሪ ኣብ ደገ ምህላውን ዘይምህላውን ንኢሎም ስለ ዘምፅኡ ባዕሎም ማለት እዩ ስለዚ ብኡ መሰረት ክትሪኦ ከለካ ናይዘን ሰለስተ እዚአን ፍልሊ ሕጂ እታ ናይ መጀመርያ ኣብ ግዜ ደርጊ ባሕሪ ነይሮም ዓበይን ኣብ ግዜ ህወደት ባሕሪ ነበሮምን ዓብዮም ሕጂ ከዓኒ የንቆልቁሉ ኣለዉ ባሕሪ የብሎምን የንቆልቁሉ ኣለዉ ግን ባሕሪ ስለ ዘይብሎም ኣይኮኑ ዘንቆልቁሉ ዘለዉ ባሕሪ እንዳሃለዎም ይዓብይ ነይሮምን ሕጂ ካልእ ፀገም ከም ዘለዎም محجي كلولي زلوهم مالتي سلازي إذا حنتي عملتها تازبلنا يا ساينساوي كم زي كونه ماي كم زي عقل حدا قبل نتيجي مالتي مرة قاقص مالتي إذا نبع الأخول مرة قاقص إيه مالتي جن اسكن خيد نوادا درسكي إذا حجي خاني كم إثيوبيا بزح حدا ممكن تقرأ إذا بزح سلازلنا خمس سلازخنا قال ملا زبال مالتي نو حجي بزخاني موادادرت انتايو إثيوبيا كمعا بزحي زلون هاجرات جن كعا بحر زلون ودبات ناي بعلن زلون هاجرات عبيتن كمين يرو مسنا إثيوبيا خوادادر كله حجي تراي تعيش مثل كنت عمتاو أتوت ولا قالوا خلونا لو حبريت هذه مالتي سلازي كاب كلتشحن 4 كساب كلتشحن 20 كلتن حجي زي جزء هو دقن جزء زي حجي زلو بالسجنان زكاتة إيه مالتي سلازي نزيد ترى نحد عارينا تانا مجمرة حجينا إثيوبيا مالتي هذه أتريوا زلهم بحبري فلي يصلوا زلهم متان كرعيكم حجيتي إزي بر كابيتا نبلا زلنا أتت بنوسوا كافي تتقلال هاجرا أتت بقصر نايت هزبي نحر مقيل كايو حدثت كنده يركب زبلي حجي كل سب كنده يركب مالتي يكون مخنياتو زي كعني حبت بغبي مراق أحزب الحتة الله مالتي قلت أنا نحسب زلنا حبتي بمعنى نحرز مراق أحنا رنتزخون نفسك كيف سب كنده يركب يخير مالتي هذا حجي كابتي نتقوم له معك أني مخنياتو كلت هاجرا نحر اللواسي هزب بزحن نحر تفعل عليه نحر كوينو بزي كتواداد راي تقلني خا بزي GDP تغلى الهاجرا أوتو حنت هاجر بزي حزب نحر له عباي وبزي حسر حساب سلازلوه اتي توتاون هاجرا أوتو بقمت أنك بزي حغيري سلاب نسنيش تهاجر تواداد راغلها تعب هاجر زعبي هاجرا أوتو كله مالسي تعيشوا يكون مالتي ترو سلازس كتم مازازنا سي مازازنا غراي كون كتم مازازنا نحد اخونكا نو سو كفسب كنده يركب زبلي تي حجي بر كابيتا GDP يو كل غزي نتقمرلو مالتي ولا كن وادادر كلناون نسينا نوادادر مالتي بزي اي توادادرنا مخنيتو خلتي حدا سلازي يكون مالتي حجي زي اخا معباليه مالتي بخندي عمت بخندي حبنا يرو حجي حوات رايو زي انا جرع نيجيريا عبي عديا بهزبون كاب إثيوبيا تبزحيا بحر اللوا مع تسقاتات اللوا عبيتها رأيوه أوادا درو زي حجي زي مزي أوادا درو بعلو تريو لهم إثيوبيا بزحي تعبنا يرا تعبلا حجي نيجيريا بحر اللوا سبز حلوا جن قطبعة كابنا إثيوبيا بزو حدا يعبد له سلازم بحرين نحر زعبنا يرنت زغون نيجيريا كاب إثيوبيا لعلنا حميت السنت زغون مالتي جنا هيكونن قبسي كاب إثيوبيا حجي كمان قبسي كاب أفريقيا بخلاء الدرجة بهزبي بزحي زنبرة السابق قراء زي حجي إثيوبيا كلاعي تخوينا لا يزبحال مالتي رأيوه إذا خا مزيا وادا درو مسنا إثيوبيا
ተወዳድሮ ትኩል ይኹን ኩሉ ኢትዮጵያ ረእይዋ ኣብ ግዜ ህወደግ ዳብል ዲ ንዓበየት ክትከይድ ፀኒሓ ዝበልናያ ረእይዋ ኣወዳድርዎ እዚ ሕጂ ናይ ግብፂ ዳብል ዲጂት በፂሑ ይፈልጥኒ ትዝበዝሐ ክንደይ ዘሎ 6 7 ትዝበዝሐ 7% ናይ ኢትዮጵያ ግን ካብ 10% ንላዕሊ ስለዚ ግብፂ ባሕሪ ኣለዋ ወደብ ኣለዋ ብጣዕሚ ኣገዳሲ ዝኾነ ወደባት ከማን ግን ቁጠባ ካብ ናይ ኢትዮጵያ ብዙሕ ሓደ ይዝዓቢ ዘሎ ስለዚ ወደብ ምህላው ውሕስነት ኣይኮነን ዕብየት ማለት ሕጂ ርኢና ኢና ኢትዮጵያ ባሕርታት እንዳ ተጠቐመት ከላ ወደብ እንዳተጠቐመት ከላ ኣብ ግዜ ደርጊ ዝነበራ ቁጠባ ምዕባለ ብጣዕሚ ታሕቲ እዩ ነይሩ ኔጋቲቭ ዝበዝሖ ማለት እዩ ወደብ ኣብ ዘይብላ ግን እቲ ምዕባለ ከም ዝዓበየ ርኢና ማለት እዩ ስለዚ ምስ ወደብ ዘለዎን ሃገራት እሞ ብተመሳሳሊ ኩነታት ዘለዋ ሃገራት ክተመዛዝና ከለካ ከዓ እዛ ንሪኣ ዘለና ማለት እዩ ስለዚ እተን ወደብ ኣለዋን ዝበሃላ ሃገራት ካብ ኢትዮጵያ ንታሕቲአን ዝዓብያ ዘለዋ ማለት ስለዚ እቲ ወደብ ስለ ዘይብልና ኢና ቁጠባ ምዕባለ ዘይንርኢ ዘለና ዝበሃል ቁጠባ ምዕባለ ኢትዮጵያ ቁጠባ ምዕባለ ተርእየላን ናብ ዝብል መደብ ይጎድል ኣሎ ካብቲ ናይ ህወደግ ዝነበሮ ይጎድል ኣሎ ስለምንታይ ይጎድል ኣሎ ይፈትሽዎ ግን ዝጎድል ዘሎ ባሕሪ ስለ ዘይብሎም ኣይኮነን ኣብ ግዜ ወደግ እውን ባሕሪ ይነበሮም ስለዚ ባሕሪ ዘለዎን ሃገራት እውን ካብኦም ላዕሊ ይኮናን ዝዓብያ ዘለዋ ካብአን ታሕቲ እየን ስለዚ ባሕሪ ንዕብየት ወሳኒ ማለት ኣድላይ ክኸውን ይኽእል እዩ ግን ወሳኒ ይኮነን ባሕሪ ስለ ዘይብልካ ሳይትዓብን ማለት ኣይኮነን ኢንፋክት ባሕሪ ዘይብላ ኣብ ደገ ባሕሪ ዘይብላ ኢትዮጵያ ካብዘን ባሕሪ ዘለዎን ዝያዳ እንዳዓበየት እያ ትመፅእ ዘላ ማለት እዩ ርአይዎ እዚ ሳይንስ እዚ ሳይንስ ምንም ነገር ዘይብላ ብፃልጣ ብትሕዞ በዓ ከላ ማለት እዩ እዚ ኬንያ ናይ ኬንያ ከዓ ርአይዎ ምናልባት ብህዝቢ ብዝሒ ኬንያ ንእሽተይ ክትኮን ትኽእል እያ ካብ ኢትዮጵያ ዛዚንካ ግን ብህዝቢ ብዝሒ እውን ውሕድ ኣይኮነን ማለት እዩ ኬንያ ከዓ ርአይዎ ቁጠባ ምዕባለ ናይ ኬንያ ምስ ኢትዮጵያ ኣወዳድርዎ ኬንያ ብዝወሓደ እንዳዓበየት ፀኒሐ እንዳዓበየት ትኸይድ ዘላ ኢትዮጵያ ዝያዳ ተዓቢ ማለት ናይ ኢትዮጵያ ዕብየት ዝበለፀ ሕጂ ዓበይ ሕጂ ዘሎ እቲ ተዓሽሙ እቲ ሎጂክ ስበይ ዘሎ ኖ ምንም የብሉ መትሓዚ የብሉኖ በቃ ቁጠባ ፀገም ኣለና በቃ ባሕሪ ስለ ዘይብልና ገለመለይ በቃ ካብ ስምዒት በቃ ባሕሪ ክለወና ዝብል ስምዒት ድልየት ካልእ ሃንቀውታ እሞ ዘይመሬትካ ክትግብት ገበተትነት በቃ እቲ ዓማፂ ባህሪ ናይ ኢትዮጵያ ንባዕላ ማለት ከም ሃገር ዓማፂ ባህሪ ዘለዋ ስለዚ ብዓመፅ ሃገር ክትፈጥር ዝፈተነት እያ ኖ ሕጂ እዚ ወዲ ከዓኒ ናብኡ ዝምለስ ዘሎ ሕጂ ናብቲ ናይ ቀደም መራሕቲ ኢትዮጵያ ዝገብሮ ዝነበሩ ናብኡ ናብ ዕማፅ ናብ ተኣሽሙ ሕጂ ትጥቀመሉ ንሕና ብዙሓት ኢና ብዙሕ ህዝቢ ኣለና በቃ ዘለና ክንበልዓኩም ተደሊና ክንገብጠኩም ይብሉ ማለት እዩ ስለዚ ሕጂ እቲ ቁጠባ ምዕባለ ፀገም ኣለካ ምክንያቱም ኢትዮጵያ እንታይ ዓይነት ፀገም ኣሎ ካልእ ሕቶ ኮይኑ ማለት እዩ ብሃገር ደረጃ ክርአ ከሎ ግን ብቁጠባ ምዕባለ ክንትምኖ እንድሕዳ ኮይና ግን ካብተን ባሕሪ ዘለዎን ተመሳሳሊ ናይ ህዝቢ ብዙሕ ዘለዎን ሃገራት ካብአን ንላዕሊ እንዳዓበየት ዝመፀት እያ ማለት ስለዚ ምንም መእሰሪ መጨበጥ የብሉ ምንም ማለት ሳይንሳዊ ዝኾነ መሰረት የብሉ እቲ ዝበሃል ሓሶት እዩ ረእይዎ ኣሕዋት ብግብሪ ሕጂ እዚ ምልክት ገይረልኩም ዘለኹ እቲ ናይ መጀመርያ ዘላ ታ ግሪን ትርእይዋ ዘለኹም ነዘን ኩለን ምልክት ገይረለን ዘለኹ ኣወዳድርዎን ማለት እዩ ስለዚ ኣብ ነፍሲ ወከፍ ዓመት ክትርእይዎ ትኽእሉ ኢኹም እቲ ናይ ኢትዮጵያ ሃገራዊ ቁጠባ ዕብየት ዓመታዊ ዕብየት ካብተን ናይተን ካልኦት ተመሳሳሊ ዓመት ማለት እዩ ዝዓበየ ኮይኑ ከም ፀንሐ እዩ ዝሕብረና ዘሎ እሞ ትፍልልየን ከዓኒ እተን ካልኦት ሃገራት ናይጀርያ ይኹን ግብፂ ይኹን ኬንያ ይኹን ባሕሪ ኣለዎን ወደብ ኣለዎን ናይ ባዕለን ማለት እዩ ስለዚ ባሕርን ወደብን ናይ ባዕለን እንዳሃለዎን ከሎ ካብ ኢትዮጵያ ብዙሓደ ዝዓብያሉ ምክንያት እንታይ እዩ ባሕሪ ነይሩ እንተዝኸውን ሲ ካብ ኢትዮጵያ ንላዕሊ ንዓበያ ማለት እዩ ስለዚ እቲ ናይ ኢትዮጵያ ምጉት ሕጂ እምበኽቱ እዩ ዚሮ እዩ የብሉን ማለት እዩ ምንም ዝጭበጥ ነገር የብሉን ሕጂ ከይንጋገ ሕጂ ብዛዕባ እዚ ሕጂ ንዛረብ ዘለና ነቲ ምጉት ፍሽል እዩ ሳይንሳዊ መሰረት የብሉን እሞ
بحرنا إرترا ويكا ودانا إرترا يملكتكم من إلنا نحن مقطع كنا بحرنا إرترا ودنا إرترا يملكتهم من يشراش ولا زيرا خيدو ولا تعيش بيقولوا نا إرترا ناتو ما يكون سلاسس كم زبان نجاريله نخوم يكون نحجب زين زاربنا نتاعنا ده يتزبلوا زلوا ونو على سي حاسة مخانو منهم ساينساو مسرة زي بيقولوا مخانو ون مرعي أقداسي سلازخونة رأينا حجين زارب زلنا مبر كم موجودي ون كم زي كونه justification ويكاني مخنينة نمفت عراي كنا نحجب زي نزارب زلنا أنا ندسبل عزين نزارب زلنا ولا هم نرتزقون ون تزبهل زلنا ساينساو مسرتون يولو إنا بتشبتي بتحزو صغيرو بسمعي زي كونه بتحزو بتشبتي بحبرتا ديتا إزيكا زي قبل الصرحة ديتا يكون زي publicly available زلو ديتا إي مالتي سلازي تسرحت تقبره مالتي ستعيشم يكون مالتي سلازي زي حجي انت انا نوادادر زلنا تخلعيتي ابنت ويكا خلعيتي مراغاغصي نتي سنموغت مسرت كم زي بلو مراغاغصت ازيا حجي نا ኢትዮጵያ قطوام عبالي مس تمساسالي كنتات زلون نا حزب نا يقل زلون ግን ባሕሪ ከዓ ዘለውን ما افريقاውያን ሃገራት ኢና ኣማዛዚና ኣወዳዲርና ሕጂ ናብዚ ኮንክሉዥን ወይ ከዓ ናብዚ መጠቕለል ንኸይድ ዘለና ሓሶት እዩ ትዘረባ ማለት ትምጉት መሰረታዊ ዝኾነ ማለት ሳይንሳዊ መሰረት የብሉ ንብሎ ዘለና ማለት እዩ እዚኣ ተኻላኢት እያ መጀመርያ እንታይ ገርና ንኢትዮጵያ ንባዕላ ኢና ኣወዳዲርና እያ ኣብ ኣለሴ ኣብ ታሪኻ ኣብ ጉዕዛዓ ምክንያቱ ባሕሪ ጥቀመሉ ዝነበረት ግዜ ምስ ባሕሪ ብዘይጥቀመሉ ዝነበረት ግን ናይ መንግስታት ለውጥታት ከዓኒ ተፈጥረሉ ኩነታት ኢና ሕጂ ኣወዳዲርና እዚ ሕጂ ኣብ ግዜ ደርጊ ማለት እዩ እዚ ህወደግ እዚ ከዓ ኣብዚ ሕጂ ዘሎ ስርዓት ብልፅግና እዩ ስለዚ ምስ ነብሳ እዚ ከዓኒ ምስ ካልኦት ናይ ኣፍሪቃ ሃገራት ክንገዓ ባሕሪ ዘለዎን ማለት እዩ እዚ ከዓኒ እቲ ዝበሃል ዘሎ ሓሶት ምዃኑ መረጋገፂ ኢና ንርኢ ዘለና ማለት እዩ ብሳልሳይ ደረጃ እዚ ከዓኒ ኢትዮጵያ ምስተን ኣብ ዓለም ብዝለዓለ ደረጃ ወይ ናህሪ ከዓብያ ዝፀንሓ ብዓለም ተመስከረለን ሃገራት ነብሰን ዝለወጥ ሃገራት ወቅታዊ ለውጥ ማለት እዩ ብምውድዳር እዩ ማለት እዩ እዚአን ከዓኒ ቻይና ህንድን ቪየትናምን ሕጂ እንድሕር ርኢኻዮ እዚ ናይ ኢትዮጵያ ማለት እዩ ካብ 2004 ክሳብ 2022 እዩ ማለት እዩ እዚ ከዓኒ ኣብ ግዜ ህወደግን ኣብዚ ሕጂ ዘሎ ስርዓትን ግዜ ዘጠቃለለ ማለት እዩ እዚ ህንዲ እዩ ተመሳሳሊ ዓመት እዚ ቻይና እዩ እዚ ከዓኒ ቪየትናም እዩ ማለት እዩ ሕጂ ራእይዎ ኣመዛዝኖ ኢትዮጵያ ዝያዳ ሕጂ ኣብ ግዜ ህወደግ ንምሳሌ እንድሕር ወሲድና ክሳብ 2015-16 ዝነበረ እንድሕር ርኢኻ እዚ ማለት እዩ ርእይዎ ወዳድርዎ ሕጂ ርኢኹም ማለት እዩ ሕጂ ኩለን ኢትዮጵያ ብዳብል ዲጂት ክትዓቢ ከላ ናይ ህንዲ ትዝዓበየ 8 እዩ ትዝዓበየ ስለዚ ዳብል ዲጂት ናይ በፅሐት ዋላ ሓንቲ ዓመት ተኾነት እውን ህንዲ ይበፅሐት ስለዚ ህንዲ ካብ ኢትዮጵያ ብዙሓት እያ ትዓቢ እሞ ህንዲ ከዓኒ ዓብዪ ምዕባለ ዘርአየት ትበሃል ሃገር እያ ማለት ብዙሕ ለውጢ ኣምፅኣ ትበሃል ብዓለም ተመስከረላ ሃገር እያ ማለት እዩ ስለዚ ሕጂ ኢትዮጵያ ካብአን ላዕሊ ንስራሕ ባሕሪ ዘይብላሲ ህንዲ ዓብዪ ዓዲ እዩ ዓብዪ ህዝቢ ዘለዎ እዩ the most populous country in the world ሕጂ ኮይና ኣላ ንቻይና እውን በሊፃታ ስለዚ ህዝቢ ብዙሕ ስለ ዘለና ንሱ ይፀገምና ገለ ይብል ህዝቢ ብዙሕ ሃብቲ እዩ እንድሕር ኣምሂርካዮ ጥዕኑ እንድሕር ሓድሊኻሉ ሃብቲ እዩ ከምቲ ዓንተዎ ዝበልኩኻ ዝሰርሐ ኣእዳው ማለት እየኖ እቲ ደራኺ ንቁጣዊ ምዕባለ ሓይሊ ወዲ ሰብ ዓቕሚ ሰብ ዝበልናዮ ንሱ ማለት እዩ ሰብ ብብዝሒ እንድሕር ኣለካ ብብዝሒ ዝሰርሕ ኣለካ ትቁጣዊ ከዓ ብመጠን ይኸይድ ክተምህሮ ክተብሎ ኣለካ ሰላም ክትፈጥረሉ ክትክእል ኣለካ ተመላሓትነቱ ተኣሽሙ ክገብር ክኽእል ኣለዎ ስለዚ ህዝቢ ፀገም ኣይኮነኖ ፀገም ነርቶ ዝኸውን ቻይናን ህንድን እንተፀገማ ማለት እዩ ስለዚ ረእዩ ሕጂ ናይ ቻይና ከዓ ረእዮ
ኣብዚ ግዜ እዚ ሕጂ ዳብል ዲጂት እውን ኣለዎ ቻይና ዳብል ዲጂት ተዕብየሉ ግዜ እውን ነይሩ እዩ ማለት እዩ ግን እንድሕር ርኢናዮ ከዓኒ ካብ ናይ ኢትዮጵያ ዝወሓደ እዩ ዋላ ዳብል ዲጂት ኮይዱ እውን ካብ ናይ ኢትዮጵያ ዝወሓደ እዩ ኣብዚ ሕጂ 13.57 ኣብዚ 10.11 እዩ ዘሎ ሕጂ 11.82 ኣብዚ ከዓኒ 11.39 እዩ ኣብዚ ናይ ቻይና ይበልፅ ማለት እዩ ብዙ ናይ ቻይና ይበልፅ እዚ ናይ ኢትዮጵያ ይበልፅ ኣብዚ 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 ናይ ኢትዮጵያ ይበልፅ ስለዚ እቲ ዝበዝሐ ናይ ኢትዮጵያ እዩ እቲ ዕብየት ዝበዝሐ ካብ ናይ ቻይና እውን ንባዕሉ ማለት እዩ ኣብ ግዜ ወደግ ዝነበረ ማለት እዩ ዋላ ሕጂ እውን ተርዓና እውን ናይ ኢትዮጵያ እውን ፖዚቲቭ እዩ ዘሎ ተመጣጣና እዩ ኣክቹዋሊ ምስ ተኣሽሙ እውን ሕጂ ዘሎ ስርዓት እውን ማለት እዩ ናይ መን ኢኻ ትብሎ እውን ተመሳሳሊ እዚ ቪየትናም ክትዓቢ ዝፀንሐት ሃገር እያ ብዙሕ ምዕባለ ዘርአየት እያ እንድሕር ርኢኻዮ 6-7 እቲ ዝበዝሐ 7% እዩ ሕጂ ዘሎ ክሎዝ ቱ 8% ማለት እዩ ዳብል ዲጂት በፂሕ ይፈልጥ እዩ እዚአን ግን በቃ እሞ ቪየትናም ከዓ ባሕሪ ዘለዋ እዩ ብዙሕ ህዝቢ እውን ኣለዋ ስለዚ ሕጂ ሲ ምስተን ነሃረ ብነሃረ ክዓብያ ዝፀንሐ ሃገራት ተመጣጣኒ ዝኾነ ወይ ከዓ ካብአን ዝበልፅ ቁጠባ ምዕባለ ክትርኢ ፀኒሓ ማለት እዩ ብዘይ ባሕሪ ስለዚ ካበይ ዝመፅእ ዘሎ ሕጂ ባሕሪ ስለዘይብልና ኢና ንጠሚ ዘለና ዝብል ሙጉት ማለት እዩ ኖ ሕጂ ዚሮ እምበኽትሽ እኮ እዩ ደስ በለ ግርቢ ዝብለካ እኮ በቃ ዕቡዳት ዋላ ፅሉላት እዮም እንታይ እዚ እቲ ሪያሊቲ ነው ግን ኣይግድስን እዩ ነቲ ህዝቢ ፀገም ንመከራ እንድሕር ኣለዎ ማለት እዩ ምክንያቱ ሃብቲ ብኸመይ ማራቃሕ እዩ ስለዚ ኣብ መንጎ ሃብታምን ኣብ መንጎ ድኻን ዘሎ ፍልልይ ኣብ ኢትዮጵያ እንዳሰፍሐ ይመፅእ ማለት እዩ ስለዚ እዚ ብዛዕባ ሃገራዊ ዕብየት ኢና ንዛረብ ቁጠባ ኢና ንዛረብ ዘለና እዚ ዕብየት እዚ ግን መን ይወስዶ ስለዚ እቲ ዝዓበየ ግናዖ ውሕዳት እንድሕር ወስድዎ ኣለዉ ሕጂ ናይ ፓሊሲ ፀገም እዩ ናይ ተቁጠባ ኣይኮነን ፀገም እዚ ሕጂ ብኸመይ ሃብቲ ተማራቅሕ ከመይ ገይሩ እዩ ሰብ ኣብኡ ዝሳተፍ ሕጂ ፓሊሲ ንዕኡ ዝኸውን ኢኻ ክትሕንፅፅ ዘለካ ድኣ እምበሪ ሕጂ ባሕሪ ስለዘይብለይ ንስኻ ትብል በቃ ባሕሪ ከይዶም ማይ እንዳሰተዩ ክነብሩ ድዩ ጨው ማይ ሰትዮም ዶም ክነብሩ እንታይ እዩ ክርዳእካ እውን ኣይክእልን እዩ ማለት እዩ ስለዚ እቲ ናይ ኢትዮጵያ ሓላፊ ወይ ፕራይም ሚኒስተር ባህላይ ዝብሎ ማለት ተኣሽሙ እዩ ምንም ነገር የብሉን ከም ትሪእዎ ኣሕዋት ፀቐጥና ንዛረበሉ ዘለና እንታይ እዩ ማሲ ከም ኤርትራዊ ምናልባት እዚ የገድሰናን እዩ ምክንያቱ እንታይ ኮነሲ ዋላ ቁጠባ ምዕባለ ተዘይብሎም መሬትና ደም ክወስዱ ኣብ ኤርትራ ፀገም ኣሎ እሞ በቃ ልሙዕ መሬት ኣብ ወለጋ ኣሎ እሞ ሃቡና ዴኻ ክንወስዶ ኢና ክትብል ከምኡ ዘይኮነ ዓለም ከምኡ ዘይኮነት ሕጂ ትርጉም የብሉን ከም ምጉት ማለት እዩ ግን እዚ ማለት ከዓኒ እቲ ዝሕስብዎ ዘለዉ ከዓ ሓሰት ምዃኑ ከዓ ሳይንቲፊክሊ ንዕኡ ምርኣይ ከዓ ንሓና ስራሕ ስለ ዝኾነ ንሱ ኢና ንገብር ዘለና ምናልባት ዳናገር እዚ እውን ኢትዮጵያውያን እውን ንባዕሎም ከይዳናገሩ እዚ እውን ንባዕሉ ማለት ሓጋዚ ንዖም እውን ማለት እዩ ስለዚ እቲ ኤርትራዊ ከዓ ምናልባት ዝበሃል እቲ ሓቅነት ጭብጥታት ከይረኣየ ምናልባት እቲ ዝበሃል ዘሎ ሓቂ ክመስሎ ይኽእል እዩ ማለት እዩ ገለ እውን ዝዳናገፅ ኣይሰኣኒ ብዙሕ ህዝቢ ኣለዎ እሞ በቃ ጠምዮም ገለ እሞ ባሕሪ ንሃቦም ዶ ገለመለ እውን ዝብል የዋህ እውን ኣይሰኣኒ ንኸውን ማለት እዩ ዞ ዲስ ኢዝ ፖለቲካሊ ተኣሽሙ ማለት እዩ የዋህነት እዩ ስለዚ ግን ከምኡ ከም ዘይኮነ ሓሶት ምዃኑ እውን ድንጋፂ ዘድልዮ ከም ዘይኮነ ንምርኣይ ኢና ከምኡ ንብል ዘለና ማለት እዩ እዚኣ ከዓኒ ጭብጥታት ዶ ዝሕልኩም በቃ it's proof እዩ እኮ ዶክተር ከምቦይ ዝበልካዮ ዳታ ቶክስ ዋላ መእተው ዝበልና እውን ኢኮኖሚካሊ ኣገላልፃ እዩ ክገልፆ ዶክተር ኢና ኣለና ስለዚ እዚኣ ከዓ ታራባዓይቲ እያ ማለት እያ ታራባዓይቲ እዚኣ ከዓ እንታይ እያ ትብል እዚኣ ከዓኒ ከም ኢትዮጵያ ናይ ባሕሪ ኣፍ ደገ ዘይብለን ሃገራት ግን ከዓ ቁጠባ ምዕባለ ዘርኣያ ስለዚ እዚ ከዓ እንታይ ዘረጋግፀልካ ዋላ ናይ ባሕሪ ኣፍ ደገ ተዘይብልካሲ ቁጠባ ምዕባለ ካብ ምግባር ዝኽልክለካ ከም ዘይኮነ ዘረጋግፅ ማለት እዩ ኣብዚ ከዓኒ
ኢትዮጵያ ምክንያቱ እዚ እንዲና ነዋዳድሮ ዘለና እዚ ናይ ኢትዮጵያ ማለት እዩ እዚ ሩዋንዳ ሓንቲ ካብተን ኣብ ደገ ባሕሪ ዘይብላ ማለት እዩ ዩጋንዳ ካብተን ሓንቲ ኣብ ደገ ባሕሪ ዘይብላ ማለት እዩ ኔፓል እዚ ኣብ ኤሽያ ትርከብ ኣብ ጥቃ ህንድን ኣብ መንጎ ህንድን መንጎ ቻይናን ትርከብ ሃገር እያ ማለት እዩ እዚኣ ከዓ ላንድ ሎክድ እያ የብላን ማለት እዩ እዚ ካዛክስታን እዚ ዓብይ ዓዲ እዩ ኣብ ማእከል ኤሽያ እዩ ዝርከብ ማለት እዩ እዚአን ሰበይት ሕብረት ተኣሽሙ ዝነበራ ማለት እዩ ሕጂ ዓብይ ብመሬት ስፍሓት ዝዓበየ ወደብ ዘይብሉ ወይ ከዓ ናይ ባሕሪ ኣፍ ደገ ዘይብሉ ሃገር ካዛክስታን እዩ ብስፍሓት መሬት ማለት እዩ በዓል ኡዝቤኪስታን በዓል ኣዘርባይጃን እዚአን ኩለን ተኣሽሙ የብለንን ባሕሪ የብለንን ግን ረእይዎ ሩዋንዳ ረእይዎ ማለት እዩ ትምዕባለ እዚ ኣብ 2020 ዝነበረ እዚ ኔጌቲቭ ትሪእዎ ዘለኹም ኮሮና እዩ ሽዑ ንብዙሕ ሃገራት ምክንያቱ ኩሉ ነገር ስለተዓፅወ ተኣሽሙ ዝገበረ ማለት እዩ ተዘሎ ሩዋንዳ እንዳዓበየት እያ ትኸይድ ዘላ ግን ከዓ ኣፍ ደገ ባሕሪ የብላ ዩጋንዳ ልክዕኹም ረእይዎ ፖዚቲቭ ዓቢ ስለዚ ዩጋንዳውያን ይኹኑ ሩዋንዳውያን ይኹኑ ናይ ቁጠባ ፀገብ ኣለና ወይ ከዓ ናይ ባሕሪ ፀገብ ኣለና ክብሉ ሰሚዕና ይንፈልጥን ግን ትቁጠቦም ክዓቢ ማለት እዩ ስለዚ እዚ ከዓ ካልእ መረጋገፂ እዩ ዋላ ናይ ባሕሪ ኣብ ደገ ተዘይብልካሲ ካብ ቁጠባዊ ዕብየት ክክልክለካ ከም ዘይኽእል መረጋገፂ እዩ እዚ ኔፓል እዩ ኔፓል ርሑቕ እዩ ካብ ባሕሪ ህንዲ ጥሒሻ ትኸይድ ማለት እዩ ናብ ባሕሪ ግን ረእይዎ ትቁጠባ ይዓቢ እዚ ካዛክስታን ረእይዎ ይዓቢ ካብ ምዕባይ ዓዲው ዓለም ማለት ግን ላንድ ሎክድ እዚ ኡዝቤኪስታን እዩ ስለዚ ዋላ ባሕሪ ኣብ ደገ ተዘይብልካ ክትዓቢ ትኽእል ኢኻ ማለት ኢትዮጵያ ከዓ ናይ ባሕሪ ኣብ ደገ የብላን ግን ክትዓቢ ኣፀኒሓ እቲ ሳይንስ ስለዚ ንባዕሉ ዓበናን ቁጠባና ይዓቢ የለን ከምዚ ኮይና ዝብል ዘሎ እቲ ሕጂ ሪሰንትሊ እንዳንቆልቆለ ዝኸይድ ዘሎ ካብቲ ናይ ህወደግ ዝነበረ ግዜ እንዳንቆልቆለ ዝኸይድ ዘሎ ናይ ካልእ ፀገሞም ሰኪሪቲ ዋይዝ ምክንያቱ እታ ዓዲ ኣብ ሸቐልቀል ዘላ ካልእ ፀገማ ማለት ተዘይኮይኑሲ ናይ ባሕሪ ኣፍ ደገ ስለዘይብሎም ከምዘይኮነ እዚ ከዓኒ ብትሕዞ መርትዖ እዩ ብትሕዞ ብጭብጥ ከሎ ማለት እዩ ስለዚ እዞም ኩለን ዘን ሃገራት እዚኣተን ባሕሪ የብለንን ባሕሪ ክህልወና ኣለዎ ኢለን ንጎረቤተን ክርብሻ ወይ ከዓ ናይ ጎረቤተን መሬት ክወስዳ ሰሚዕና ይንፈልጥና ቁጠበን ካብ ምዕባይ ግን ከዓ ዓዲ ውዒለን ኣይፈልጣንን ትዝግበር ኩሉ ገብራ ማለት እዩ ስለዚ ንኢትዮጵያውያን ኣሕዋትና ከዓ ክንብሎም እንደሊ እንታይ እዩ ባሕሪ ኢትዮጵያ ስለዘይብላ ኣይኮንኩምን ሕጂ ቁጠባኹም ዘንቆልቁል ዘሎ ትምንቁልቋል ማለት እዩ ባሕሪ ዘይነበረኩም ቁጠባኹም ብክልተ ዲጂት ዳብል ዲጂት ክዓቢ ዝፀንሐ ትፈልጥዎ ኢኹም ማለት እዩ ስለዚ እዚ እውን ኢትዮጵያ ካብ ዝነበረቶ ትሕት መነባብሮ እውን ንምውፃእ ሓደ ዓብይ ኣበርክቶ ዝገበረ እዩ ማለት እዩ ባሕሪ ብዘይነበረኩም ግዜ እዩ ሕጂ ባሕሪ ስለዘይብልኩም ዘይኮነሲ ፖለቲካኹም ዝፀገም ስለዚ ፖለቲካኹም ይዕሩ እዩ ካብ ናይ ጎረቤት ሃገር መሬት ሃንቆም ምባል ባሕሪ ሃንቆም ምባል ፖለቲካኹም ይዕርኹም ከምቲ ኣብ ግዜ ህወደግ ተዓቢዎ ዝነበርኩም ካብኡን ላዕሉን ክተዓቢ ትኽእሉ ካብቲ ኣብ ዓለም ዘሎ ቁጠባ ከም ዝረኣየና እዚ ኩሉ ካብተን ብናሃር ክዓብያ ፀንሓ ካብአን ዝሓይሸ እንተዘይኮነ ካብአን ዝወሓደ ኣይኮነን ምስተን ኩለን ባሕሪ እንዳሃለወን ዋላ ብብዝሒ ህዝቢ ምስ ኢትዮጵያ ተመሳሳሊ ኩነታት ዘለዋ ካብአን ላዕሊ እዩ እዚ እውን እዘን ኩለን ባሕሪ ዘይብለን እዚአን ንሪአን ዘለና እቲ ናይ ኢትዮጵያ ቁጠባ እውን ካብአን ዝሓመቐ ኣይኮነን ካብአን ዝሓሸ እዩ ስለዚ ባሕሪ ንቁጠባ ምዕባለ ናይ ኢትዮጵያ ከም ዘይተንከፈ ምህላውን ዘይምህላውን ከም ዘይተንከፈ ብጭብጢ በርባዕተ ጭብጢ ክንረጋግፆ
كإلنا مالتي ساينس يزي خاني سلازي اتي سنموقت بلاش بختش نبلو بزي ناتي بحالا بختش من مالسي من زي تبلو سويلو باقا مالتي حسوتي زي حجي استربس أمره زفطرو بحاجي خنقوتا مالتي إذا قاعد صرح حمامنا إثيوبياوي مالتي نو لازم بحري حجون لك عم بحر تبلكا بقى أمره خميس السر سلازي أنا خوانينا يقبروا لي حجتي زلو سرعت ني نعمرنا إثيوبياوي نمسار تطعموا لي سلازي إثيوبياوي بزي تتاليلكم تعيشوا مخطكم يوبلكم يعيشوكم يزلو حسب زغنا نجار يزقلبوكم زلو سلازي تحقي زي حجين زارول صنحنا ايو سلازي اتي سنموغت تعيشوا يكونن مالتي ساينساو مسرت زلو ايكونن مالتي مጨረሻ نقولون سي كالي مزيد تأساسره تارا ناي دق عدقي عدقي أب طبع إيو حجي معرخ ندقي تارو زبل حتو إيو حجي انتا قبر نزيقا أب تعشمو زي قبر كوعة أب باوربوينت زي قبر كوعة تديتها اللي نخري إكاي مالتي قن نزار عربلا حجي تارا ناي دق صلات ناي دق صلات تريد سيكتور مالتي سلازي ترى ناي دق صلات نقول دحين حجي تريد سيكتور مالتي اب قطوة اب تغلالا اوتوت تغلالا اوتوت هاجر نحر رئينا حجي حبت هاجر تغلالا نولد حني بتقرنيا تغلالا اوتوت هاجر مالت زي حجي جي دي بي مالتي حجي زي انتاي زخون حجي ولقاوي نبولو دحن ولقاوي حالكي زي حجي زي كونسامشن نبولي لس في حصرو مثلا مالتي زي حجي وانناوي وفري إذا investment نبليو منقسطاوي هالكي إذا يعني government expenditure نبلو government purchase of goods and services يو إذا نايدق دق صلات እዚ ሕጂ ነቲ ኤክስፖርት ንብሎ ማለት እዩ ኤክስ ማይነስ ኤም ክብላ ኤም መኒ ብእንግሊዘኛ ኤክስ ማለት ኤክስፖርት ማለት እዩ ኤም ማለት ኢምፖርት ብትግርኛ ኢምፖርት ታይ ሰደድን ኢምፖርት ዝኣቱን ዝወፅን ማሕፂሩ ያ ኣታዊዮም ዝብሎ መስለኒ ኣታዊዮም ዝብልኒ እዩ ሕጂ እዚ ሕጂ ጠቅላላ እቶት ናይታ ሃገር እንታይ ማለት እዩ ሕጂ ይፈርሞ ሕጂ ምስ ፈረየ ይሽየጥ ማለት እዩ ስለዚ ሕጂ ኣብ ፎርቲ ኣብ ፍሬዮም ኣብ ዕዳጋ ይሸጡ ሕጂ ኣብ ዕዳጋ መን ዝገዝእ ሕጂ እቲ ውልቀ ሰብ ማለት እዩ ከማይ ከማኻ ማለት እዩ ሕጂ እዚ ኮንሳምፕሽን ስፔንዲንግ ንብሎ ሃውስሆልድ ኮንሳምፕሽን ስፔንዲንግ ብእንግሊዘኛ ይበሃል ማለት እዩ ስለዚ ናይ ውልቀ ሃልኪ ሕጂ እቲ ውልቀ ሰብ ዝህልኮ ማለት እዩ መኪና ይገዝእ ክዳን ይገዝእ ኮምፒውተር ይገዝእ ካልእ ይገዝእ ማለት እዩ ኣብቲ ዓዲ ዝፈረየ ኣቕሓ ማለት እዩ ወይ ኣብ ደገ እውን ካብ ደገ ዝመፀውን ክኸውን ይኽእል እዩ እዚ ከዓኒ እቲ ኣፋራይ በዓል ዋኒን ንብሎ ማለት እዩ ሕጂ ዘውፍሮ ማለት እዚ ሕጂ ኢንቨስትመንት ስፔንዲንግ እዩ ዝበሃል ማለት እዩ እዚ ከዓ
ماشينري جزء مالت تراكتر جزء ني مفرز زخونو سب سرح معقحت مالتي بخال عزار أربع تأش متقبر مالتي وي تكالات يهنز كال مالتي إذا خا منقستي ون يهلخي مالتي منقستي وتعدرات قصيرو دومز ندخفلي مكلخال سيرفيس مالتي بوليس سب يحلو ስለዚህ መንግስት ከዓ ደመወዝ ዝኸፍል ማለት እዩ እዚ ኩሉ ወፃኢታት እዚ ሕጂ ጋቨርንመንት ስፔንዲንግ ይበሃል ማለት ጋቨርንመንት ፐርቼዝ ኦፍ ጉድስ ኤንድ ሰርቪስ ጂ ንብሎ ማለት እዩ እዚ ናይ ደገ ፅላት ንብሎ ዘለና ከዓኒ ኣብቲ ሃገር ፈርዩ ናብ ደገ ዝሽየጥ ኤክስፖርት ማለት እዩ ንደገ ዝሰዶ ሰደድ ማለት እዩ እዚ ከዓኒ ኣብ ደገ ፈርዩ ኣብቲ ሃገር ዝሃልኽ ማለት እዩ ሕጂ እቲ ዘህልኾ ውልቀ ሰብ ክኸውን ይኽእል እዩ እቲ بعلوانين كون خليت منقص كون خلي مالتي إذا حجي بخمسة زعك أنا مالتي حجي إذا مثلا كنت نسألنا كم دي جرى صحفة منير حن نزارو بس لازلنا GDP مالت هجرة وطوط مالتيهم سي household consumption spending ويكعني ولك أو هالك مالتيهم إذا investment spending تبهال ويكعني وانينا وفر مالتيهم إذا government purchase goods and services ናይ መንግስቲ ሃልክ ማለት እዩ እዚኣ ከዓ ኔት ኤክስፖርት ንብላ ማለት እያ ሕጂ ሓደ ቁጠባ ምስ ዓለም ዘለዎ ዝምድና ወይ ከዓኒ እቲ ናይ ወፃኢ ፅላት ወይ ከዓ ትሬድ ሴክተር ማዕረ ክንደይ እዩ ሕጂ ኣበርክትኡ እንድሕር ክትገልፅ ደሊኻ እንታይ ኢኻ ትገብር እቲ ንደገት ሰዶም እቲ ካብ ደገቶም ጾም ደሚርካ በቲ ሃገራዊ እቶት ትመቕሎ ሕጂ ክንደይ ሚእታዊት ናይ ሃገራዊ እቶት እዩ ይዝዕቅነልካ ማለት እዩ ስለዚ እዚኣ እንታይ ማለት እያ እዚኣ ኤክስፖርት እያ እዚኣ ከዓ ኢምፖርት እያ እዚአን ትድምረን እሞ ብምንታይ ትመቕለን በዚ ትመቕሎ ማለት እዩ which is GDP is it ማለት ታይ ማለት export minus import C plus I plus G plus X minus imports ማለት is it ሕጂ ብ ሚእታዊት ተቀና ሕጂ ክንደይ ፐርሰንት ስለዚ ሕጂ ታራ ናይ ወፃኢ ታራ ናይ ዕድጊ ትሬድ ማለት foreign sector ማለት እዩ ኣብ ትዕድገ ክንብሎ ከለና ንደገ ናይ ደገ ማለት እዩ ሕጂ ናይ ወፃኢ ፅላት foreign ታሽም ማለት ትሬድ ሴክተር ማለት እዩ ክንደይ እዩ ሕጂ እዚ ካብ ሓደ ንላዕሊ ክኸውን ይኽእል ካብ ሓደ ንታሕቲ ክኸውን ይኽእል ሓደ ክኸውን ይኽእል ብፐርሰንቴጅ ደረጃ ማለት ካብ 100% ማለት እዩ እዚ ካብ 100% ሶሪ እዚ ከዓ 100% ማለት እዩ ብፐርሰንት ስለንሓስቦ ማለት እዩ ሕጂ ትርጉም ኣለዎ ሕጂ እዚ እንታይ ማለት እዩ ካብ 100% ንላዕሊ እንድሕር ኮይኑ እቲ ንደገ ሰዶም ካብ ደገቶም ፀንሲ ካብቲ ሃገራዊ እቶት ዝበዝሕ እዩ ማለት እዩ ሕጂ እቲ ሃገር እንታይ ማለት እዩ ሕጂ ምስ ዓለም በቃ ተጠናነገታ ማለት እዩ ስለዚ እንድሕር ደገ ክሰድድ ተዘይክኢላ ወይ ካብ ደገ ክተምፅእ ተዘይክኢላ ኣብኣ ኩርሚ ትብል ማለት እዩ ሕጂ ክቅፅለልካ ሕሞ ሶሪ sorry እዚ ኣየ ዝብል ዘለኹ እዚ ኣየ ዝብል ዘለኹ ሕጂ ብፐርሰንት እንድዩ ግን ኣብኡ ከሎ ታይስም ትገብሮ ግሬተር ዛን ዋን ክኸውን ይኽእል እዚ ሶሪ ካብ ሓደ ሕጂ እንታይ ማለት እዩ እዚ ሕጂ ኤክስ ፕላስ ኤም is greater than is in C plus I plus G plus X minus M ዝረሕብ ሓደ ማለት እዩ ክሮስ ማልቲፕላይ ትገብሮ ማለት እዩ
زي عنا نرزلنا حجي إذا ندحر سريحايو إذا نبذك توصل تقليها تعيش متجورة تقليها سلازي M حجي greater than C plus I plus G plus X minus M مشالنا إذا أنا أبدي نحر وصلك نيجاتيف تكون مالتها زي سلازي أنت تكون مالتها M is what M C so greater than C plus I plus G plus إذا X minus X minus M تكون الكاملة سلازي إذا أنت خوني C plus I plus G plus X مثلك X حجي sorry أنت وسيدة no زي X يا sorry X يا M يكونت sorry this is M X by X تفهم مالتي زي M تكون مالتي يا تا X مستا X تفعلك تخيله تفعلك دحر زي M تكون مالتي which means تعزب زلخو M is greater than C plus I plus G plus M يزب زلخو sorry minus M is it negative M yes negative well negative and negative also you gotta have a positive right no زي تا bracket those are the bracket okay سلازي negative M على حجي نابدي مسوسد كاي زي انت تخون M تدمر M تخون perfect زي انا بدي نحرو سيد كايا is greater زي greater አይልወጥ እኔ ምክንያቱም በኔጌቲቭ ነባዝሕ ስለዚ የለና C plus I plus G ይመጻልካ ማለት እዚ ሕጂ 2M ይኸውን ማለት is greater than C plus I plus G so M is greater than C plus I plus G over 2 perfect ሕጂ እንታይ ማለት እዚ ሕጂ እቲ ካብ ደገ ተምፅኦ ካብቲ ውልቃዊ ሃልኪ ተደመሮ እቲ ዋናዊ ወፍሪ ተደመሮ እቲ ጋቨርንመንት ዘጥፍኦ ካብ ፍርቂ ንላዕሊ እንድሕር ኮይኑ ሕጂ ካብ 100% ንላዕሊ እዩ ሕጂ ናይ ታራ ናይ ካብቲ ጠቕላላ እቶት ናይቲ ዓዲ ዝበዝሐ እዩ ማለት እዩ ብካልእ ኣዘራርባ ስለዚ ሕጂ እቲ ሃገር በቃ ምስ ናይ ዓለም ቁጠባ ተጠናነገታ ማለት እዩ ሕጂ ዓብይ ታራ ኣለዎ ማለት እዩ ሕጂ ስለዚ ሕጂ ብመሰረት እዚ ክትርኢ ከለካ እዚ ናይ ወፃኢ ዕድጊ ኣብ ቁጠባ ናይ ኢትዮጵያ ክንደይ እዩ ዝሕዝ ዝብል ሕቶ ክንምልስ ከለና ናይ ኢትዮጵያ ሕጂ ዝዛረብ ዘለኹ እዚ ሓፈሻዊ ሕጂ ተኣሽሙ ዝብል ዘለኹ ከምዚ እንድሕር ኮይኑ ሕጂ ካብ 100 ንላዕሊ ፐርሰንት ስለ ዝኾነት ዓዲ ዓብይ ታራ ኣለዋ ማለት እዩ ማለት እቲ ናይ ደገ ፅላት ዓብይ ታራ በቃ ንሱ እዩ ተኣሽሙ ማለት እዩ ሕጂ ብካልእ ኣዘራርባ እንታይ ማለት እዩ እቲ ዓዲ ካብቲ ኣብቲ ዓዲ ዝፈሪ ኣቑሑት እቲ ንደገ ዝኸይድ ክበዝሕ ወይ ከዓኒ ካብ ደገ ዝመፅእ ኣቑሑ ካብቲ ኣብቲ ውሽጢ ሃገር ዝሃልኽ ኣቑሑ ይበዝሕ ማለት እዩ ብካልእ ኣዘራርባ ሕጂ ናይ ኢትዮጵያ እዚኣ ናይ ኢትዮጵያ ብዛዕባ ኢትዮጵያ ዝዛረብ ዘለኹ ሕጂ تفضل እዛ ዝበልናያ ማለት እያ እዚኣ ክንደይ መስለካ እዚኣ 25% እያ ሕጂ እንተኽኢለ ከሪአካ ኣለኒ ምክንያቱ እዛ ሓንቲ ካብተን ዝረሳዕ ኮን ተኣሽሙ ክገብር ከለኹ ማለት እዩ تا دكتور اسكيب زي انا جرام على مثلا دحان اينو ماينس يا تا سالسي كوربوريشن دمسيس كا ماينس تغير كالو ماينس which one تا ام سو تا تحت ازل زيا ونسال كاس دحان مو زيا كم زي قبر الله لا سيت كم زي غيره زيا سي بلس اي بلس جي ماينس ام That's correct. Yeah, it's ترى جرام minus يعني. Yeah, minus. Yeah, sorry. Yeah. Okay. Yeah. نعم بقى تعيشمو أبزيع نحر بصيحهم تريهم على تي إمبورت خاب دجز هالخسي خابتي تمنجست زوجو خابتي والقسمات جزء خابتي بيزنس جزء كفرقي ناتو نلعلي ده أخوين ملكتي زي حجي سلزي كاب 100% نلعلي كاب تاي مالتيو تي اكسبورت امبورت ندحر دمير كاياسي
ካብቲ ሃገራዊ እቶት ይበዝሕ ማለት እዚ ዝኾነሉ ምክንያት ከዓኒ ከም ዝበልክዎ ወይታ ሃገር ንደገ ትሰዶ ካብቲ ኣብቲ ሃገር ዝፈሪ ይበዝሕ ወይ ከዓ ካብ ደገ ተምፅኦ ካብቲ ሃገር ዝሓልኽ ይበዝሕ ወይ ከዓ ክልቲኡ ማለት እዩ ውጭ ማለት እዚኣ ማለት እያ ኤክስፖርት ፕላስ ኢምፖርት ሕጂ ካብዚ እዚ ሕጂ ትናይ ጠቕላላ ናይቲ ሃገር እቶት ስለዚ ኤክስፖርትን ኢምፖርት ተደሚሮም ሲ ካብኡ ይበዝሕ ኢና ንብል ዘለና ማለት ሕጂ እዚ ሕጂ ምልክት እዩ ማለት እንዳበዝሐ እንድሕር ደኣ ኸይዱ ዝያዳ እቲ ሃገር ምስ ናይ ዓለም ተኣሽሙ ብዙሕ ምትእስሳር ኣለዋ እቲ ናይ ወፃኢ ሴክተር ሲ ዓብይ ታራ ኣለዎ ማለት ናይ ኢትዮጵያ ግን ብጣዕሚ ውሕድ እዩ 25% ሕጂ ምስ ካልኦት ብምውድዳር ኢኹም ዝያዳ ማዕረ ክንደይ ኣገዳሲ ምዃኑ እዚ ክትርድእዎ ትኽእሉ if yes እዚኣ أنا حمو come on yes okay حجي كريئكم حجي إذن أنا هاجرات أنا هاجرات رأيوه إذن بعل هونغ كونغ لوكسمبورغ سنغافورة هو رأيك عبي خلنا صحفت very tiny بيش أوكي راح تخيل مالتي أتي خاطر زي كوينه هذا أوكي أنا حجي I don't know whether we can make the big and then add أنا حسكي shift plus no control plus no no بولد ولا عندك بر دكتور أبتهم كيركا اوكي انا حبل لمسي سير لخو مسلني اوكي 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 يا نو كنا بزحنا خلينا يس زي اطراي جردا اوكي better اوكي ስለዚህ ሕጂ ይረአ ኣሎ ምሽ ሕጂ ኦኬ ሕጂ ናይ 2021 ንኺድ ማለት እዩ ሕጂ እዚ let me if I can color code እዚ ሕጂ where is that okay no okay yeah اوكي اذا قيح زلا حجي رأيوه maybe ازي كعاتي شم هاجرات سلازخونه if I can no blue is good or red okay there you go looks good blue مش yeah yes yep okay perfect okay حجي رأيوه እዚ name of the country ማለት እዩ እዚ ሕጂ ብታሽሚ ብናይ 2021 ሪኦ ዘለኹ ግን ረእይዎ እዚ ሕጂ በዓል ሃንግ ኮንግ በዓል ሉክዘምበርግ ሲንጋፖር ማልታ ሺሽለስ ኣየርላንድ ቪየትናም እዞም ኩለን ዘን ሃገራት ረእይዎን እዚኣተን ማለት እዩ ሕጂ ረእዮ ትርኢ ኣለኻ 402% ናይ ሃንግ ኮንግ ማለት እዩ ናይ ሉክዘምበርግ ሪኢኻ 388 ረእይዎ እዚ ሕጂ ካብ 100% ንላዕሊ ዝበልክኹም ማለት እዩ ረእይዎ እዚ ሕጂ ካብ 100% ንላዕሊ ዘለዎን ሃገራት ረእይዎ ትሪእዎ ኣለኹም እዚ ሕጂ 80% እንዳበለ ይኸይድ ማለት እዩ ሕጂ ታራ እዩ ዝነግረካ ማዕረ ክንደይ እቲ ቁፅሪ እንዳበዝሐ እንድሕር ከይዱ ታራ ናይ ደገ ፅላት ዓብይ ማለት እዩ ስለዚ ሕጂ ندق خسدت تزيك إلكا ويكتمت تزيك إلكا ويواقون تبزيحو
ኣብ ቁጠባኻ تقلال هجرة أوتوت أو حجة عبي سقطت يقبر مالتي مخنات زعبي قناع عز مخنات إكسبورت ماينس إمبورت بلازل لنا أكلنا تاسل زغنت مالتي حجي عبي صلواي اللوا مالتي حجي رأيوه نا إثيوبيا خريقكم يا مالتي حجي رأيوه زغلو كلنا هجرات دي انترانا تاني زي بركة مالتي نا إثيوبيا 25% somewhere 25% إزي يونايت إثيوبيا هون لعل 24 أتشل تريوا لهم 24 نتسلست بس حجي رأي وزي حجي تعمتات زي حجي كاب زي 20 حدنيو 10 10 شعته 10 شمت 10 شوعته 10 شدشته 10 5 10 4 10 3 10 كل تي 10 حد كاب كل تشع 10 حدن جميرو زلو يزلن تديتا 40 شمنت نرشع حجي نداورد إخا من كيد كونتريبيوشن مالتي حجي سلازي حجي ناي دقص لات حجي عبي ترى يولو مالت نيشتي يترقوا مالتي تاي مالتي حجي اتي ندقن تعيش من تصدو اب تقطبا زلو ترى نيشتي مالتي حجي اندحر عبي اندحر خوينا كن اندحر نيشتي غديلو كوا صقم فطر الكاخلي سلازي حجي نا إثيوبيا هم مخنات عبي عدي كلن زين حجي تريون زلخو عايشت هاجراتين زبزحه مالتي زياتا زين حجي عايشت هاجراتين سلازي تقطبن مسنا عالم سلازي نحن حدا صقم تفطيرو عالم ويا بزخونه تقطبن حجي تعيشم خوم بقمت اني هسه مالتي إثيوبيا كن عبي عدي حجي عبي عداغا زلو وشتاو عداغا مالتيو سلازي حجي نقطوا معبالي حدا دراخي عداغا مالتي نو سلازي حجي نحرز بزحلكا عداغا سفيح نحب اخوينو نختعبي حجازي مخناتو افريقيا تم ناي ولقي او فرتي اب عدي افريم كشطو خلو مالتي سلازي عدي افريم داشطو خا تمكرو يرخبو دحر اندابزح مسكالتي سكيل ايكونومي نبلو مالتي سلازي حجيتي ناتكا وصعي نختفريو توصو واغاتات ndaw حدا يخيد سلازي امنا علم عداغا خيد كاتوادر تكون تخل مالتي سلازي إثيوبيا هم صقم يبلان مخنا إرترا صقم الله مخناتو تي دومستيك ماركت لمي فيري ليميتد سلازي ناب دقز قنعي ميلا اخذ قتل زلا إرترا تتخكل ناي قطباو معبالي ميلا export oriented private sector led growth and development strategy نقولوا مالتي سلازي ناب دقز قنعي مخناتو نوست عداغا قنعي تقبراي تخنا مخنت توست عداغا تعمل ليميتد إثيوبيا كم يكون سلازي حجي ذاس واي كانت كونتريبيوشن نوري زلنا بومت ان حجي تحت زلو مالت سلازي اتي حمشاي كم حمشاي بچبوط نتي زبحال زل كليم تخكل كم زي كونه زرق خازي سلازي سقطبانا مسنا عالم بقى هايلي ديبندنت عالم سلازي خونه بقى تعيشم سلازي بلنا حدا نجر نحر تقوينس كرومي لنا عينا نترف زبحال ابنت حاسط مخانو ازي اندهلو يحجي قطبانا إثيوبيا ببزحين دعبي زمت قرينا مستعنتو تحايشكم مالتي سلازي ازي اخان حنت خبتن ابنتات كنتقسن زقبعنا يا مالتي سلازي ابزانت بي دكتور سي اكشوال يونايتد ستيت كمان 25 علوا سلازي إثيوبيا سي بحرون ايكل يعني نتريدون ايكل يعني بعلان بقى معرف ندزي باور زلو عدي انا نبزلنا لايك انت غير وقت population دي هيمان باور دي دتبلو نزي لايك صقعتنيا زي قبرا زلنا امنسي زرينا انا ناي بعل اوروبا بسنك زنادي كابكال ديبند خوينن مارو تحسين زلو هجن رينا لنا مالتي سو انت غير وات بلو دكتور زي معرف ندو اندبندنت خوينا لا مالتي انا ري ادلو خسي لزان يو اس اي مالتي اي نو يو اس اي سترونج لزان طبعا عمين يس كون يشتاي زخون كوس الذي يفرق كون افريقن اب وشتي ما عتين دقسد دي اس كن تناوش عداغا سفيه سلازي إثيوبيا هات تناوش عداغا سفيه بزح حزب ندحر لك اكو بزح بلعتني لك بزح غزا لك مالتي نو سلازي حجي ندق خسدد اي لكانيو مالتي مخناتس نتي اب تعد زلسي افريف تعد እንዳይሸጥ تقطبا كعب خيل مالتي سلازي حجي ناب دقت شيط እኮ اب وسط هاجر نحر عداغا سينكا مالتي عداغ تزي اب دقت مص እኮ اب وسط هاجر نحر زيلا مالتي
سلازي أمريكا حجي تري أزل لها تحت زل حجي أمريكا فري جن أب وست عداقة سفي عداقة له مالتي أبي عدن إذا أنا حجي كم أبند نحر وسيدنا ين قال بسنكي تقطع سلازي أبي إرترا حجي تحت كون أيقبون نا إرترا تقطع يفرس سلازي اللي مبرنا إرترا يتناي دقت اللات أبي ترى يخص زلو كم نيشتي قطبة نبدأ أنا أخونا له لك همزين مالت كم على هونغ كونغ لكزر مركزين نعيش تهجرات كندي جن مع عميلانين سلازي جن أبناء استعداقها كنا نحجي مسرة زيادة مخنات ناوي استعداقها نيشتي سلازي أبناء دق عداقة ني نسدد يكون ولا ني نتزمت خاب دق إمبورتس أبناء دق عداقة تعيش مسرة مالتي خاب 400% كو 4 times كابتي domestic production نبلو كابتي هاجر واقع مالت تي value of domestic production مالت أبتا هاجر وش بتا تا جغرافي كاوي أقرار أبتا وش تهاجر فريو زفرق واقع ناتو مالتي domestic production كنقول كلنا مالتي سيزي حتي إتي ندقز خيدن كاب دقز مس عند حد مير كاسي 400% مالت 4 عصف نايتي أوش هاجر زفر مالتي زي عزب حجي إذا هاجر زي حجي ندق خشية تزيك إلى هم دق ثم تزيك إلى بقى طبعا تعيش يزغون مالتي يموت مالتي سلازي على لوكسمبورغ 300 قال الرأي ولا almost 400% سلازي حجي زين ما بتحت أنت أصلا عبيتي هاجرات يكون نعيش هاجراتي سلازي إتي ترى ناي دق صلات نبعلو نيشتي سلازو خونه حجي ولا إثيوبيا ندق سدت زي كعلت ويكاب دق تمسن تزي كعلت زهلو وصلوا نيشتي مالتي 14% تسي وحدي مالتي بت تأشم إثيوبيا خاخ تعبس أني حياة سلاسيس إثيوبيا تفرس سلازي لا أخو أخت ولا يتخنيها مخنياتو كتعبس سلاز أنا حد مالتي تفر لا مالتي جن ترى ناي دقت صلات كن يشتي مالتي سلازس ناي بحرين تعشمون بزح صلوا خم زي بلو يزرد أكاب لك مستعنت بزبلنا يوم مس خيد مالتي سلازي زخانة قطباوي مجد ساينساوز خانة قطباوي مجد يبلون تزولو زلوا مالتي زيرو تدمر كا زيرو يكون بختش مالتي خالي يبلون مالتي سلازي بامبا يطرحوا بقى صيلو ناي سمعت ناي تعيشون مالتي نخال حالك زقبر ينبر قطباوي مسرت يبلون حجي تموجت مالتي نسط رايح كونن جن حجين كن ريو زلنا مالتي بعنصارو مزيز خيد نجارات ون كنا العلم خلينا مخناتن نسط رايح كونن مجيتون طوانا كم تسلو خنا دخلنات بقى سبقت أميو نحط أمي خاخ ولا عكم كويلنا كل عكمي نحط أمي ولا عكمي بقى قلبله حجي إزي تربص عمره زبلو طرحي كالي أبلون مالتي اتخالق مجوت زقربو مالتي أبدأ أي هاري بتاريخ يبصحني إيو زبل سنة موجود يجي مالتي مسرت يبلون التاريخنا إثيوبيا تبهل حجر ناي بحر أبدأ نيروا أي فلت إرترا فلت علوزي من البت بوح دقاقم بقى تحاوس قال تاريخ خمس دولي مالتهم أب تاريخنا إثيوبيا ناي بحر أبدأ نيروا أي فلت حجون قبل زدلي دسبلن تايو إذا حج زلعلو زلهم وموقتي كنا مخنياتو مسرت حجر ناي أب أفريقيا ناي مجزعة دوباتي نيشن ستيت أب أفريقيا مسرته ناي أوروبا أو مجزعتي حكي خالق مالتي تخونه خمس تخونه بحال نجر يبلو نسي مالتي حسوا نسي ارمي ناي أوروبا مجزعتي أب أفريقيا ممصو أب أفريقيا 10,000 كبابيا ومحدار من محدارات
نيرن إزي أنت إنا نبلو بوليتي كباوي محدار مالك عسرت الشيء نازين نحجي بيتي لهم عمات عيصهم أب 5 قل زخنا حجرة كما في لهم سلازي خمو كبر خلو خا قال مسكستي نخستي مثل قال كلام مسكستي مثل كم بحال نجر كعب عقمت عيتو نعم بتعمو ما غيرهم مالتي سلازي علتنا قرص بحالنا قرص حيماننا قرصو ام غيرهم مالتي حجي بدحريو ناصنت دحر خلايو عالمي مالتي حجي سلازي افريقيا هاجرات كولونياليزم كودا خلو مالتي مبزحت ان افريقيا هاجرات اب شنتياتم سوسان اب سوساتات الناس اخوينها مالتي اب شنتياتم 50 5 وي قال زخنا اب شنتياتم 4 3 هاجرات راي الناس انرنا بافريقيا حجي تناصنت زبحال زعبا ناصنت ناي سوساتات يم خاب كلاي عالم ندحر زمصي مالتي نحنا ادفانتج يرخبنا كمان مخنياتو غداي نا ارترا اب 4 كلعل كله اتي ديكولونايزيشن زبحال بزح تعيشمو اي تنصرن نير مالتي اب شنتياتم سسان حجي يان ديكلير غيرو مالتيو مخنياتو تم ابتعت كولوني زلوا ناص اخوص الله نيلون اب شنتياتم سبعان كاني زخنه اب تحتي مغزات زلو حزبي بزمسلو بزطعمو انصار مغزات قالس مسل يزبل كاوساني يان حليفو مالتي حجي زي تمسرت مالتي سلازي هاجرنا تاع افريقيا زي مسرتو سلازي حجي انت عزبل زلخو اب تاريخهم سي ناي بحر عبد دغ نيرو ما يفلطني خبل كلخو نزي حجي مقود كخوني لا يكون كنزل زلو ግን ታሪኻ حق ስለ ዝኾነ ጥራይ ዝገልጽ ዘሎ እምበር ኤርትራ ብመግዛእታው ውዕላት ክውንቲ ሃገር ናጽ ሃገር እያ ማለት ስለ እንድሕሪት ተመሊስና ብሓደ ነርና ከምዚ ኮ ነርና ገለመለገለ ዝበሃል እሱ ይሰርሕኒ ማለት ግን ንኣፍሉጦም ኢትዮጵያ ኣብ ታሪኻ ናይ ባሕሪ ኣብ ደገ ነይሩ ኣይፈልጥን እታ ኢትዮጵያ ትበሃል ዘላ ኣብ ግዜ ምልሊክ ተፈጥረት ኢትዮጵያ ቅድሚ ኢትዮጵያ ዝበሃል እዚ ሕጂ ንፈልጦ ዘለና ኢትዮጵያ ዝበሃል ነገር ኣይነበረን ማለት ስለዚ እዚ ሕጂ ህዝቢ ፈልጦ ዝግብኦ ነገር ሕጂ ብዙሕ ይለዓል ሕጂ ንምሳሌ ብብዝሒ ህዝቢ የለኒ ኢልካ ኣብ ደገ ባሕሪ ምንዳይ እዚ ሰምዒውን ኣይፈልጥን ተኣሽም እዩ ማለት መሰረት የብሉ ናይ ዓሌት ምትእስሳር መሰረት ጌርካ እዚ ዓሌት እዚ ምስ ዓሌት እዚ ዝመስል ነዚ ዝመስል ገለ ኢልካ ሕጂ ተኣሽም እንዳማዕራርኻ ከምኡ ዝበሃል ነገር የለን ምክንያቱ ተናይ መግዛእቱ ውዕል ንሱ እዩ መሰረቱ ንሱ ተፍርሶ ተኾንካ ናብዚ 10,000 ፖሊቲ እንድሕርስ ዳዕዳብዚ ክትምለስ ከመይ ጌርካ ክትዓሽም ትገብሮ ኾን ኢትዮጵያውያን ንባዕሎም ኣብ ውሽጦም ናይ መሬት ይብፅሓኒ ይከላሰፍሉ ክልተ ዓመት ውግእ ኣብ ኢትዮጵያ ተካየደ መሰረቱ ሓደ ንሱ እዩ ማለት ኣብ መንጎ ማሕራን ኣብ መንጎ ተጋሩን ዘሎ እዚ ኩሉ ኣብ ውሽጢ ኢትዮጵያ ዘሎ መሰረቱ ንሱ እዩ ንሶም ከማን ሓንቲ ሃገር ኮይኖም ከም ጉዳዮም ኮፍ ኢሎም ክፈትሑ ይከኣሉ ትረፍ ኣብ ተፈላለየ ሃገራት ዘሎ ይህዛብ ማለት እዩ ስለዚ ሕጂ እቲ ወዲ ፅሉል ክኸውን ኣሎ እቲ ናይ ኢትዮጵያ መራሒ ባህላን he must be mad person otherwise ንኣፍሪቃ ኮፍርሽዋ ማለት ኮይ ናይ መግዛእቲ ዝበሃል ጥራይ ክርአ የብልና እንከለ የብል ዋዳዳትኒ ስለዚ ኣብ ኣፍሪቃ ሃገር ትበሃል የላን እኮ ዝብለካ ኣሎ ስለዚ ኣብ ኣፍሪቃ ብናቱ ተሓሳስባ እንድሕር ኮይኑ ህዝቡ ከማንሲ ብሰላም ክነብር ዘይክእል ኣብ ህዝቡ ዓለታዊ ምጽናት ዝገብር መራሒ ናይ ወፃ ሓይልታት ዓዲሙ ንህዝቡ ዝጭፍጭፍ መራሒ ኣብ ውሽጡ ከማን ተም ኣብ ውሽጡ ዘሎ ህዝቢ ከማን ብሰላም ክነብሩ ዘይከኣሉ ንኣፍሪቃ ናይ መግዛእቲ ውዕል ዋጋ ይብሉን እንዳበልካ ኣብ ኣፍሪቃ ከምዚ ዓይነት ተኣሽም ትፈጥር ማለት እዩ ኣብ መንጎ ህዛብ ከምዚ ዓይነት ፀገም ትፈጥር ማለት እዩ ብናቱ ሒሳብ ኣፍሪቃ ቦርድ ዝበሃል የለን ማለት እቲ መግዛእ ውዕል እንድሕር ፈሪሹ ሃገር ትበሃል የላን ማለት ስለዚ ህዛብ እንታይ እዮም ክኾኑ ስለዚ ከምዚ መራሒ ዝብል ከምዚ ዓይነት ዘረባ ምዝራብ በቃ ማለት ፅላለት ዘይኮይኑ ሲ ሓደ ሃገር ዝመርሕ ከምኡ ክብላ ይኽእልኒ ማለት እዩ ኢንፋክት ኣፍሪቃ ከዓ ከምኡ ስለ ዝኾኑ እምበር ከምኡ ክብል ከሎ እንታይ ክትብ ዘለካ ክብልዎ እዩ ዝግባእ ማለት እዩ ምክንያቱ ነብሲ ወከፎም እዩ ዝምልከት ንሓደ ተኣሽሙ ኮነ ነቶም ጎረባብቲ ዘለዎ ሃገር ኣይኮነን ዝወስታ እዚ ንኩሉ ኣብ ሙሉእ ኣፍሪቃ ዘሎ ህዝቢ ዝምልከት እዩ ምክንያቱ በዚ ሕጅዎ ዘሎ ደባት እንድሕር ደኣኒ ብኡ ተሳኒ ክኸይድ እንድሕር ዘይከኣለ ንዑ ክትብትነ እንድሕር ደኣ ጀሚርካ መወዳእቱ ከም ዘብፅሖም ክትፈልጥ ኣይትኽእልን ኢኻ
ስለዚ ኣብ መንጎ የህዛብ ኢትዮጵያ በአፍሪቃ ህኮት ንምፍጣር ዝደርበየ ወስዳ ምዃኑ እውን ትሰብ ከለልዮ ክኽእል ኣለዎ ትኻልእ ማለት እዩ ግን ሕጂ ምስ ናህና ዝመፀ ካብቲ ሕጂ ዝመጎቶ ሓደ ናይ ኣክሱም እዚ ሕጂ ልዕሊ ነይሩ ናይ ኣክሱም ንግስነት እኮ ነይሩ ቀይሕ ባሕሪ ይኸይድ ገለመለ ኢሉ ከም ትርእይዎ ዘለኹም ክሳብ የመን ዝኸይድ ነበረ ናይ ታይሽሙ ማለት እዩ ኩሉ እዚ በዓል መረ እዚ ሕጂ ሱዳን እዩ ረእይዎ ኩሉ እዚ ማለት እዩ ኣክሱም ማለት እዩ ሕጂ እዚ ታሪካዊ መወከሲ ገይሩ ኢትዮጵያ ባሕሪ ነይርዋ ዝብል ናይ ኢትዮጵያ መራሒ ፅሉል ክኸውን ኣሎ ኦነስትሊ እንታይ ብል ከም ዘሎ ሰብ ይርድኦ ድዩ እዚ እኮ ዝብል ዘሎ ስለዚስ እንድሕር ብኣክሱም መሰረት ግዛኣት ኣክሱም መሰረት እንድሕር መሬት ብፅሓኒ ትብል እንድሕር ኣለኻሲ ሱዳን እውን በቃ ናህና ክሳብ ሞሬ ክትከይድ ኣለካ ማለት እዩ ክሳብ ንየመን እውን ክለይም ክትገብር ኣለካ ማለት ንምንታይ ቀይሕ ባሕሪ ክለይም ይገብር የመን እውን ክለይም ይገብር ኣሎ ግዛኣት ኣክሱም እንድሕር ኮይኑ ሱዳን እውን ክለይም ይገብር ኣሎ ረእዩ ዋይት ናይል ከይተረፈ ረእዮ ኩሉ እዚ ተዓሽሙ ዝበዝሕ ክፋል ናይ ሱዳን ክሳብ እዩ ከይድ ነይሩ ናይ ንግስነት ኣክሱም ማለት ድሓር ንግስነት ኣክሱም ሲ ካብዚ ሓሊፉ ይፈልጥን እዩ እዚ ደቡባዊ ሸነኽ ናይ ኢትዮጵያ እዞም ሕጂ ማለት እዩ ዋላ ንዑ ወሲካ ማለት እዩ ኦሮሞ ገለገለ ተበሎ የለ ታሪኹ ይኮነ ስለዚ ሲ ዝኾነ ሕጂ ናይ ታኸት ብሎ እዚ ሕጂ ዓለት መሰረት ዝገበረ እቲ ምሕዳር ኣብ ኢትዮጵያ ዘሎ ማለት እዩ ኢትዮጵያ ኢልካ ክትዛረቡ ናይ ትኽእልኒ ኢኻ ናይዞም ክኽብካብ እዩ ስለዚ ኦሮሞ ኮይኑ ንድሕር ዛረብ ንሕና ኮይኑ ሲ ንግስነት ኣክሱም ንኦሮሞ ይምልከትን ታሪኹ ይኮነ ኦሮሞ እኮ ኣብ ትሕቲ ኢትዮጵያ ዝኣተወከብ ግዜ ምለሊክ ትማሊ ስለዚ ናይ በዓል ታሪክ ካህልዎ ክህልዎ ይኽእል ግን ምስ ቀይሕ ባሕሪ ዘራኽብ ነገር የብሉን ማለት እዩ ስለዚ ሕጂ እዚ በዚ መሰረት ጌርካ ሕጂ ባሕሪ ናይ ኤርትራ ይብፅሓኒ ምባል እንታይ ኢኻ ክትብሎ እሞ መሲ ከምኡ እንድሕር ኮይኑ እቲ ሎጂኩ ሰብ ክርድኦ ዘለዎ ማለት እዩ በዚ መሰረት እንድሕር ድኣ ትብል ኮንካ ካልኦት እውን ነዚ መሰረት ገይሮም እንድሕር ድኣኒ ቀይሕ ባሕሪ ናህና ወይ ገለ ዝብሉ እንድሕር ኮይኖም ኩሎም እቶም ኣብዚ ታይሽሙ ዝዛረቡ እቲ ንግስነት ኣክሱም ዝምልከቶ ህዝቢ ኣሎ ማለት እዩ እሱ ታሪክ እዩ ካልእ ሕቶ እዩ መሰረት በዚ ጌርካ ግን ሕጂ መሬት እዚ ብፅሓኒ ክትብል ኣይትኽእልን እያ ከምኡ እንድሕር ኮይኑ ኣብ ኤርትራ ዘሎ ህዝቢ እውን ኣብ ኢትዮጵያ ዘሎ መሬት ንሪኦ ዘለና ማለት እዩ ናይ ኣክሱም ግዝኣት ዝነበረ እዩ ናህና እዩ ኣልግሱ ኣምሓራ ኣልግሱ ካልኦት ክትብል ኢኻ ማለት እዩ እሱ እውን ክብል እዩ እንድሕር ከምኡ ኮይኑ ማለት ከምኡ ዝበሃል ነገር የለን እዚ ሕጂ ማለት ኣይሰርሕን ጥራሕ ዘይኮነሲ በቃ ፅሉላ ጥራን ከምኡ ክብሉ ዝኽእሉ ማለት እዩ ወይ ከዓ ካልእ ፀገም ካልእ ተኣሽሙ ዘለዎም ማለት እዩ ስለዚ እዚኣ እታ ብዛዕባ ኣክሱም ዘልዓላ ኣክሱም እኮ ገለ ዝበላ እዛ ትርእይዋ ዘለኹም ማለት እዩ ከምኡ እንድሕር ኮይኑ ግዝኣት ሮማን ኤምፓየር ክሌም ኣሎ ትርእይዎ ኣለኹም እዚ ኣብ 117 ኣብ ግዜ እዚ ሕጂ ማርከስ ኦሬለስ ዝበሃል ማለት እዩ ናይ ሮም ግዝኣት እዩ እዚ ቀይሕ ትርእይዎ ዘለኹም ማለት እዩ ስለዚ ሕጂ ክሳብ ቀይሕ ባሕሪ ኣይርአን እምበር ክሳብ ቀይሕ ባሕሪ ትወሰነ ወሰን ታሕቲ ይወርድ እዩ ማለት እዩ እዚ ሕጂ ኩሉ እዚ ሲ ዋላ በዓል ኣሌክሳንደርያ በዓል ግብፂ እዚ ትሪኦ ኣሎ በዓል እስራኤል በዓል እዚ ኩሉ እዚ ተርኪ እዚ ኩሉ ወሲካ ሲ በቃ ሕጂ ናይ ሮማን ኢምፓየር ንዓይ ዝምልከተኒ ዝብል ሓይሊ ኣብ ጣልያ ዘሎ እዚ ኩሉ መሬት ናተይ እዩ ንስኹም ውፁ ናትኩም ኣይኮነን ክብል ኣለዎ ማለት ከምኡ ኮይኑ ማለት እዩ እቲ ተኣሽሙ ከምኡ ይኮነን ከምኡ ይሰርሕኒ ማለት እዩ እዚ ፐርሽያን ኤምፓየር እዩ ቨሪ ፓወርፉል ኤምፓየር በቃ ዝነበረ ማለት እዩ ኢንፋክት ሓደ ምክንያት ናይ ኣክሱም ንግስነት ኣክሱም ዘዳኸመ እዚ ናይ ፋርሳውያን እዚኦም ፋርሳውያን እና ንብሎም ብትግርኛ እዚ ፐርሽያን ናይ ኢራን ሕጂ ዘሎ ማለት ረእይዎ እዚ ኩሉ ሕጂ ኢራን ከዓ ነዚ ኩሉ እዚ ናተይ እዩ ኣነ እየ በቃ ናይ ፐርሽያን ኪንግደም ወራሲ ስለዚ እዚ ኩሉ እዚ መሬት እዚ ናተይ እዩ ኩሉ ውፁ ንስኹም ናትኩም ኣይኮነን ክብል ኣለዎ ብናይ ኢትዮጵያ መራሕቲ ሎጂክ ክበሃል ኣለዎ ማለት እዩ እግረ መንገድና ናይ ኣክሱም ንግስነት ሓደ ዘፍርስዎ ምክንያት ፋርሳውያንን ምክንያቱ ፋርሳውያን ኣብ 710 ንኣዲልስ ኣፍሪሶማ
شعو نقصنا تخصم كبحر زنوركم لا تقارص نوشتي ندا بلاي خيدو مالتي تخالق ناي بيجا كاب سودان مالتي كاب مبرق سودان ناب كبسا إرترا موصع مالتي زنبره سي حدا نقصنا تخصم ون زداخمو مالتي سلس تداخمو دحد ناي زاويه دحد تاريخ مالتي anyway ግን እዚኦም እውን ከምኡ ክገብርሎ ማለት እዩ እዚኦም ከኒ ቱርካውያን እዚ ትሪኦ ኣለኹም ዋላ ኤርትራውን ረእይዋ ሕጂ እዚኦም እዚ ኦቶማን ኤምፓየር እዩ ሕጂ ኦቶማን ኤምፓየር እዚ ኩሉ እዚ መሬት እዚ ኦቶማን ኤምፓየር ዝገዝኦ ዝነበረ እዩ ስለዚ በዚ መሰረት ኢንፋክት እንድሕር ደኣ ከምኡ ኮይኑ እዚኦም ንሰለስተ ሚእቲ ዓመት ኣብዚ ከባቢ ኤርትራ ፀንሑ እዮም ስለዚ ሕጂ ቱርካውያን እዮም ሕጂ እዚ መሬትና በቃ ኩሉ ዘለዎም ማለት እዩ ሰለስተ ሚእቲ ዓመት ኣብኡ ተቐሚጥና እዚ በቃ ናህና እዩ ስለዚ ንስኹም ሕጂ ናትኩም ኣይኮነ ውፅእ ኩሉ ኣለዎ ማለት እዩ ሃፍቲ ክሌም ማለት እዩ ምክንያቱ ብናይ ኢትዮጵያን ሓለፍቲ መሰረት ያ ዋይ ኖት ኣዋትማይ እዚ እንታይ ማለት መን ይኸሎም ከምኡ ክብሉ ክእሉ እዮም ሕና ኢና ንስኹም ኣይኮንኩም ክብሉ ክእሉ እዮም ሕጂ ወርዲፍ ሰብ እዩ ትሕቲ ሕጂ ቅድሚኦም ዝነበሩ ካልእ ማለት እዩ ሕጂ ሁኖውስ ማለት እዩ ዓለም መዓስ ተጀሚራ ገለ ማለት ወርዲፍ ሰብ ስለዚ ፅላለ እዩ ብድሕሪኦም እውን እዞም ናይ ግብፃውያን ኣብ ኤርትራ ነይሮም ክሳብ ኣክቹዋሊ ክሳብ 1884 ኣብ ኤርትራ ነይሮም ግብፃውያን ኤርትራን ሃና ይኽብሉ ዋይ ኖት ምክንያቱስ ነይሮም እዮም ስለዚስ ንዓና እትብፅሐና ንዓና እያ ትመስል ስለዚ ኣትኩም ኣይኮነትን ይብሉኻ ዝሰም እዩ እዚ ኩሉ ምጉት ናይ ኢትዮጵያ ይብፅሐኒ ይምጉት ልክዕ ከምዚኦም እዚኦም እውን ከምኡ ኢሎም ክምጉቱ ክእሉ እዮም ናይዚኦም ምጉትን ናይ ኢትዮጵያ ምጉትን ሓደ እዩ ማለት እዩ እዚኦም እንተዝምጉቱ እውን ዘሰም እዩ ማለት እዩ ኢትዮጵያ እንድሕር ምጉቱ እንድሕር ኣለዉ እዚኦም ክምጉቱ እውን ክእሉ እዚኦም እንተዝምጉቱ ግብፂ ኤርትራ ናተይ እያ ተትብል ማለት እዩ ቱርኪ ኤርትራ ናተይ እያ ተትብል ጣልያን እኳ ዳሕራይ ዝመፀት እውን ኣሎ እንድዩ ግን እቲ ናይ ሮማን ዓንተው ዝበልናዮ ኤርትራ ናተይ እያ ተዝብል እዞም ናይ ኢራን ፋርሳውያን ኤርትራ ናተይ ዝብሉ እንታይ ንበልና ከመይ ገርኩም ናተይ ትብሉ ካ ክትብል ማለት እዩ ልክዕ ሓዚኣ ኻ ኢትዮጵያ ገርኩም ናተይ ትብሉ ዘለኹም እያ ስለዚ እታ መልሲ ኣይብፅሓኩምን ናትኩም ኣይኮነን እያ ማለት እዩ ስለዚ ከይዳናገር ትሰብ እየ ሕጂ እዚ ብዛዕባ ዝዛረብ ዘለኹ ስለዚ ትዝብልዎ ሲ ማዕርኽ እንደይ ናይ ፅሉላት ምዃኑ እውን ንምስትብሃን ስለዚ ብከምኡ እንድሕር ዳ ኮይኑ ሲ ብኡ እውን ዝውዳእ ኣይኮነን ስለዚ ካልኦት መፅውን ናህና እውን ክብሉ ክእሉ እዮም እንድሕር ከምኡ ኮይኑ ማለት there is no end to that ማለት እዩ ዓለም ኣብ ከምኡ ይሰርሕን እዩ ካብ ካልኣይ ውግዕ ዓለም ንድሓር ከምኡ ዝበሃል ነገረን ልዕላውነት ናይ ሃገር ኣይድፈርን እዩ ረድ ላይን እዩ ተወዲኡ ኤርትራ ልዕላዊት ሃገር ዝኾነ ቅንጣብ መሬት ልዕላዊ መሬት ናይ ኤርትራ ንካልእ ሃገር ዝውሃብ ኣይኮነን ማለት እዩ እዚ እቲ ተኣሽሙ ስለዚ ናይ ቀደም ታሪክ እንዳዘከርካ ኣነ ከምዚ ነረ ከምዚ እየ ነረ መወዳእታ የብሉን ማለት እዩ ስለዚ ከምኡ ዝበሃል ነገር የለን ልክዕ ንኤርትራውያን ዝኾኑ መወከስታ እዞም ኩሎም እዚኦም ሕጂ ኣብ ኤርትራ at one time in the past ስለዝነበሩ ልክዕ ብስነ ሞጎት ናይ ኢትዮጵያ እንድሕር ኮይኖም እዚኦም እውን ኤርትራ ናሃና እያ ክብሉ መሰሎም እንድሕር ደኣ ኢትዮጵያ መሰል እንድሕር ኣለዎም እዚኦም መሰሎም ማለት እዩ ስለዚ ክነስተባሃሉ ኣለና ብድሕሪኡ መግዛእቲ ናይ ኣውሮጳ ይመፅኡ ማለት እዩ ስለዚ ግብፂ ብ1884 ካብ 1882 ጀሚሩ ማለት እቲ ናይ ጥልያን ግዝዓት ኣብ ኤርትራ እንዳስፋሕፈሐ መፅኡ ማለት እዚ ታሪክ እዚ ከመይ ገይሩ ናይ ኤርትራ ቦርደር ከም ተሓንፀፀ ትሪቲ ገለመለገለ እዚ ናብ ታሪክ ዝወስደና ግን ኣብዚኣ ዘምፃኽዋ ግን እንታይ እዩ ብድሕሪኡ ከዓኒ ድሕሪ ናይ ቱርካውያን ግብፃውያን ድሕሪ ናይ ግብፃውያን ከዓ ኢጣልያውያን ማለት ኢጣልያ ንኤርትራ ገዚኣታ ስለዚ ካብ ኦፊሻል ማለት እዩ ግን ካብ 1882 ጀሚሩ ማለት እዩ ኣብ ኤርትራ ኣትዮም ብድሕሪኡ 1990 ኤርትራ ብምልኣ ከም ናቶም ግዝኣት ዝኣወጅሉ ማለት እዩ ጥሪ 1990 ካብኡ ክሳብ 1941 ፀኒሖም ማለት እዩ እንድሕር ጠቕለል ኣቢልካ ክሳብ 60 ዓመት ይኸውን ማለት እዩ
سلازي حجي طليان نسوس عمت تكون اب ارترا سلصنحت مرت نا ارترا ناته ايو ختبل تقول يا اثيوبيا عند كلام تقبرالها طليان كلام زي تقبروا الحت مخناتل بدحر انجليز 10 عمت صنيحه انجليز وين كلام كبر خليا مخنا 10 عمت ارترا محدره ما ولا بنايت مغزيتነት ይሁን محدره ما سلازي ኢትዮጵያውያን ንኤርትራ ናህና ያኽብሉ ቀይሕ ባህራ ናህና ያኽብሉ ወደባ ንኤርትራ ናህና ያኽብሉ ምንም ዝኾነ መምኽነይታ ይብሎም ጦባ መኽነይታ ይብሎም ፖለቲካ መኽነይታ ይብሎም ታሪክ መምኽነይታ ይብሎም ማለት እቲ ካልኣይ ስኻ ህዝቢ እዚ ነፂኻ ትመስል እዚ ነፂኻ ትመስል ኣፍሪቃ ከማያ ስለዚ እንድሕር ኣነ ንምሳሌ ሓደ ብሄር ኣብ ኤርትራ ዘሎ ምስ ኣብ ኢትዮጵያ ዘሎ ብሄር ሓደ ኢኻ ንሕሪልካዮ ሓደ ብሄር ኣብ ኤርትራ ዘሎ ምስ ሱዳን ዘሎ ብሄር ሓደ ንሕሪልካዮ ኣብ ኣፍሪካ ሃገር ዝበሃል የለን እቲ ኮንቲኒ ማለት ኣብ ሱዳን ዘሎ ብሄር ከዓ ምስ ማእከላይ ሪፐብሊክ ኣፍሪቃ ዝራኸባሎ ምስ ጫድ ዝራኸባሎ ምስ ኒጀር ዝራኸባሎ ምስ ሊብያ ዝራኸባሎ ምስ ግብፂ ዝራኸባሎ ስለ ሓደ ከዓ ክኾኑ ኣለዉ ንሳቶም ማለት እዩ ሓደ ኒጀር ዘሎ ከዓ ምስ ማሊ ኣሎ ምስ ቡርኪና ፋሶ ኣሎ ምስ ናይጀርያ ኣሎ ምስ ኣልጀርያ ኣሎ ጎን ማለት እዩ ስለዚህ ኮንቲኒስ ስለዚህ አፍሪካ ሀገር ዝባል የለን ስለዚህ እዚ ዓለት እዚ ምስ ዝመስል እዚ ገለመለ ዝባል ሶማሊ ኣለኹም በዚ ዓፋር ኣለኹም በዚ ገለመለ ስለዚህ ዓፋር ኣብ ዘሎ ቀይሕ በዓል ዓፋር ስለ ዘሎ ባሕሪ ስለ ሰቲስ ዘለኹም ዓበርካ ባሕር ክርዳዕካ ክእልኒ ኦነስትሊ ማለት ኣብ ፖለቲካ ኮፍ ዝበለ ህዝቢ መሪሕ ኣለኹ ዝብል ሰብ ከምዚ ዓይነት ምጉት ከቅርብ ብጣዕሚ ማለት ዝሕፍር እዩ أنا تم إثيوبيا أنا عارف إنه يفرحوا يحفروا يخونوا كم زي عينة مرحي بس يخزاروا كله سي أبصفرهم أتخوني أزبل مالتي نو كم زبال نجر يلا عالم كم يسرحنا هم زبال نجر يلا مالتي زي حتى يدخلوا كله زنبرة منهم باهتا زي يقولوا منهم ساينساو مركز زي يقولوا حدا أمور التربصة عبدان أناوتو سبت زي كوينو تعي سب كله زخلون أيقونن مالك ترى في حجر زمر حسيت تعي سب زولون أيقونن تحجي زقربوا جن نحنا عايزين قبر زلنا جن نتايو ما موجود خون ونسيكون زي جن ما عرف ندي حسط مخانون نهزبي بجلس إيه بساينس بمردعتا نمرعينا زي تعيش من قبر زلنا حالة حدا وين زقربوا مالتي نمثالي ناي بحر تتقمن ناي ودب تتقمنت حجي حدا مداناغر زبلو تتقمنتينا وي غلي اذا حجي ኢትዮጵያ ዝብሎ ዘሎ ዋንነት እዩ ተጠቃምነት ኣይኮነ ናይ ባሕሪ ተጠቃምነት ናይ ባዕሉ ሕጊ ኣለዎ ከም በቲ ሕጊ መሰረት ከም ስምዕኻ ምስተን ሃገራት ስምዕ ዝኸይድ ማለት እዩ እዚ ሕጂ ኣክሰስ ዝሲ ዝበሃል እዚ ዓለም ለኻዊ ሕጊ ኣሎ ማለት ስለዚህ ናይ ባዕሉ ሕጊ ኣሎ በቲ ሕጊ መሰረት ከዓኒ ተንክልተ ሃገራት እታ ተሕልፍ ዘላን ተሳሚዐን ዝገብርኦ ማለት እዩ ኩለን ማለት ናይ ባሕሪ ኣፍ ደገ ዘይብለን ሃገራት ብከምዚአን ዝሰርሓ ማለት እዩ ስለዚ እሱ ናይ ባዕሉ ሕጊ ኣሎ ስለዚ ኩለን መሰል ኣለዎም በቲ ሕጊ መሰረት ከዓ መሰለን ከራድ ፀኸላ ማለት እዩ ስለዚ ኢትዮጵያውያን ከምኡ ማለት እዩ ሕጂ እቲ መዳናገር ሓደ ግዜ እቲ ወዲ በቃ ተረበፅ ኣእምሮ እንድዩ ሓደ በቃ ብንግዲ ይብል ንግዲ እኮ በቃ ገለ ይብል ድሓር ከዓ በቃ ንሕና ብዙሓት ኢና በቃ ንሕዳ ጠሚና ክንበልዓኩም ኢና ይብለካ ማለት ሕጂ እንታይ ዝዛረብ ዘለዎ ይትፈልጠን ኢኻ ንግዲ እንድሕዳ ኮይኑ ካብ ኢሳያስ ዝቐርብ የብሉን ቀለበት ተለዋወጡ ሰባት እዮም እኮ ብሓደ ውድድ ገይሮም ህዝቢ ከጥፍኡ ዝሰርሑ ዝነበሩ ሰባት እዮም እኮ ሕጂስ ብዛዕባ ናይ ወደብ ተጠቃምነት ክዛረቡ ክረዳዱ ዘይከኣሉ ዳእሞኒ ህዝቢ ምፅናት ከመይ ገይሮም ተረጋግዲ ስለዚ ንግዲ እንድሕር ኮይኑ ዝብሎ ዘሎሲ ብቀረባ ምስቲ ቀለበት ዝተለዋወጦ ሰብሲ ክውዶ ዝኽእል ዝነበረ እንዲ ግን እቲ ሚስጥር ምስቲ ይኮነ እቲ ትድልየት ውናነ ምውናን ዳ እምበሪ ተጠቃምነት ኣይኮነ ትሕቶ ሰብ ኤርትራዊ ክርድኦ ዘሎ ስለዚ እቲ ካልእ ስእልካ ንሃልኪ ንሽፋን ዝበሃል እዩ እንሶም ንኤርትራ ጎቢጦም ንኤርትራ ፊርሶም ባሕራን መሬታን ክውኑን እዮም ከምቲ ቀደም ዝብሎ ኤርትራ መሬታን ህዝባ የድልየናን ዝበሃል ነበረ ናቱ መቐፀልታ እዩ ካሊእ የብሉን ማለት የማን ፀጋም ዘይብሉ ንሱ እዩ ማለት ስለዚ ብዛዕባ ተጠቃምነት ከም ዘይኮነ ክርድኦ ክእል ኣለዎ እቲ ሰብ
تخالق ززاربو ابز جبتي معات هاجرات الله زي حجي تعيش مزلون معسكر زلون مالت حجي حدا خبت ممقوت يلم زمصو اذا معسكر زلون ابزي سين جبتي كندزي انز خفلع انا قل بجبتي كأتو خوزت كندزي انز خفل سلازي انا سلمتاي زياده خفل حجو كردا كاي خلن كوي بين عينت ساينس يوم زارو تم يتبعوان كردا كاي خلن اتم ابو بيز زلوم مستحقر تسامعيهم بيز زلوم مالتيو سلازي وتهدراتهم لقلدن نتا ميريتهم ليزيوم زخفل قال جبت تبوم سيرفيس يل ليزي مالتي سلازي حجي ندحد انا حدا بورت ليزي ندحد هيبو مخاون بعد خاران تقبرو مالتي ندحر سمع لك مالتي ات بورت كن سبدون ندحر كلام سيرفيس يمزوخ سيرفيس يمشط الكا لو تجزع لك مالتي سلازي حجي خلطيو اتي واقع زخفل تبعطعط يكون كلاي ነገር بيز ندحرالو نا امريكا حجي بيز አለው አው حجي امريكاوያን አለው ስለዚህ حجي ነቲ መሬት ዝኸፍልዎ ነቲ ክራይ ዝኸፍልዎ 600 ሚሊዮን ገለመላ የለም እቲ መሰረት ሓደ ዶክመንት ኮንፊደንሻል ኢንፎርሜሽን ኢሉ ሓደ ዝዛረብ ሰምዓ ሆሲ ነዚ ሕጂ ዝገብርዎ ዘለዉ ኢትዮጵያውያን መበገስ ዝኾኖምሲ እቲ በይ ዘለውን ሃገራት ዝኸፍልዎ ዋጋን ንሶም ከዓኒ كأتون كوتون بناي جبوتي ودب كوتون كأتون كوتون زخفلو واقع وادا دي رمسي زيادة سلة زخفلي زيادة نخفل على نازبلو سي مسرتهم كبل سبيعيو دي confidential document نا إثيوبيا بس إحنا لسب مالتي نو حجي إذا حجي وادا در زي خلتنا نجر مود دار مالتي نو كم زول خا يتم بيز لهم زم كلن زين زلزلان اوفشر ون كون خلي اب تو كوست ون دي كون خلي تبيزن بتفكرنا كلنا يفلط انا ግን فرنسا ابتي كوست لهم تنكالت ابو مرت طرحون كون خلي ولا انا تعيش موديل اكسس سي زي بالكوست دي كون خلي بس خنا ግን نيشت مرت يوم حج تخاريهم ثلاثه مسرات بيزم ابو جرمو امريكا 600 مليون دحر خفلو خوينهم ابلنت مالتيو امريكاون اقول له حجي تما امريكاون اقول له جبوتي حجي 600 مليون راح يكون تركب تما اقول له امريكاوያን ኣብቲ ሃገር ነብሩ ስለ ዘሎ ሕጂ ኣብቲ ሃገር ዘውፅኦ ማለት ሲ ከተማ ኸይዶም ዕዳጋ ክገብሩ ክእሉ እዮም ማለት እዩ ሬስቶራንት ክጥቀሙ ክእሉ ጅቡቲ ደቂ ጅቡቲ ክቆፅሩ ክእሉ ማለት እዩ ናይ ገዛ ሰራሕተኛ ኩን ካልእ ሰራሕተኛ ኩን ገለ ኩን ሰርቪስ ማለት እዩ ገለ ስለዚ ሕጂ امريكاوين ገንዘብ እጥፉ ማለት እዚ ሕጂ እቲ ዝወፅእ ገንዘብ ሕጂ ዝጠፍእ ገንዘብ ነቶም ጅቡቲ እቶት እዩ ስለዚ ሓደ ሰብ امريكاوين ቆፂሮም እንድሕር ይሰርሕ እንድሕር ኣሎ ኮይኑ እቶት ኣለዎ እቲ እቶት ከዓኒ ወፂኡ ዕዳጋ ይገብር ዕዳጋ ይሸይጥ ኣሎ ሕጂ ኣብቲ ቁጠባ እዚ ናይ ምብዛሕ ታራ ኣለዎ ማልቲፕላየር ኢፌክት ይበሃል ስለዚ ሕጂ ጅቡቲ እቲ ብክራይ ትረኽቦ ጥራሕ ዘይኮነሲ ናይዚ መክሰብ ስለ ዘለዋ ጠቅላላ ኣሜሪካ ዝኸፍልዎ ዘለዉ ወይ ከዓ ንጅቡቲ ዘርብሕዎ ዘለዉ ሕጂ ካብቲ ኢትዮጵያውያን ዝብሉ ሕጂ እንታይ እዮም ዝብሉ ኢትዮጵያውያን ክንእቱ ክነውፅእ 2 ቢልዮን ናይ ኣሜሪካ ዶላር ኢና ንኸፍል ኣሜሪካ ግን ነቲ ቤዝ 600 ሚልዮን ጥራይ ትኸፍል ስለዚ ንሕና 2 ቢልዮን ከፍል ከልናስ ኣሜሪካ እንዲ ትኸፍል ከመይ እዚ ፌር ኣይኮነም ማለት ንምንታይ ኹም ዝብላ ማለት እዩ بس كلتي يخيدني مالتي نو قال كابيهم تبقي شبح حجي بحرنا هناخلونا قلملو حجي عندي حرب بيز داليوم مستن حاجه تعوضلوا كرارا دي يخليهم من الصوماليا دي ومن إرترا دي ومزعجوا نو زين كلت بايلاترال زمدنا وسادي نو سلازي خالات حاجرات مصينا بسي بيزنا قبرا نحنا خمي قرنا قالوا او مصيونكم بحيل ما يكونوا او خبيلهم زلو أبوكو مستر هاجرات تسامعهم بوعل مسرت نتوعل غيرهم يوم زنوبر سلازي جبت وعيد هلا من أور لهم جبت وصبت لهم كعبة وعل مسرت وصوا الصراحة بحيلين جبت تزوركم بحيلين إرترا تزوركم بحيلين الصومالية تزوركم سلامتاي أنا يبزح أنا حزب لني ولا مليونات تطفيق حسكمي كومي نو حجي علم كأخوي يسرحنا خمس بحال لوجيك يلا مالتي أبزان نبر علم يكون نسي من الوقت أبقال بلانيت خمات اللي أمام قعز يتحشوكم إثيوبيان بري زي أبز علم تسرح يكونت أبزاد لنا علم مالتي نو سلازي زي حجي نوعلو ديستورت الزخانة يتعشمو مخانو كسمع اللي سبنا أو إثيوبيا زيادة تخفل تمقال أدقن محقهم يوم قال زبل موجود كيتهم قوم يكونن كل تيز ما زاد النجار يكونن مالت تبيجن ويت مالتي نو سلازي حجي زي حدا من الصار كله انتايو إتي نايتت قامنت كنزارب كلنا نمثال بحسب إثيوبيان كتقوموا نيرهم كتقوموا كله نيرهم
عسب يكون ولا باطع ناس عودة بينه حجي إثيوبياوያን ወደባት ኤርትራ ንኸይጥቀሙ ዝተሓስሙ ባዕሎም እዮም ገዲፎሞ ዋላ እቲ ድሕሪ ውግእ ክጥቀምሉ እኽእሉ ነይሮም ምክንያቱ ናፃ ወደባት ክጥቀምሉ ግን እንታይ እዮም ገይሮም መስለካ ኢትዮጵያውያን ብናይ ኢትዮጵያውያን ቀመር መሰረት ናይ ኤርትራ ወደባት እንድሕር ተጠቒምና እዚ ኣብ ኤርትራ ዘሎ ስርዓት ገንዘብ ክረክብ እዩ ገንዘብ ረኺቡ ከዓኒ ክሕይል እዩ ስለዚ ንዑ ኣይንሕይልና ስለዚ ንዑ ገዲፍና ናብ ጅቡቲ ክንከድና ኢሎም ናብ ጅቡቲ ከይዶም ብናቶም ድሌት ማለት ሕጂ ኣነ I don't have any problem ናቶም ምርጫ እዩ ክተገድዶም ኣይትኽእልን ኢኻ ማለት እዩ ግን እዚ ውሳነ እዚ ሕጂ ሳቦታጅ እዩ ንባዕሉ ምክንያቱስ ናይ ኤርትራ ወደባት ንኢትዮጵያ ንምግልጋል ምክንያቱ ኤርትራ ብትሕቲ መግዛእቲ ኢትዮጵያ ስለ ዝነበረት ንኢትዮጵያ ንምግልጋል ኢንፍራስትራክቸር ካልእ ዝነበረ ማለት እዩ ስለዚ ነዛ ድኽመት እዚኣ ተጠቒሞም ኢትዮጵያውያን ንኤርትራ ንምህሳይ ኢሎም ባዕሎም ተሓሲሞሞ ዝኸዱ ማለት እምበር ኣይተጠቐሙ ዝበሎም የለን ማለት ማለት ዝኾነ እቲ ብኤርትራ ዘሎ ስርዓት ንኤርትራ ጠቅሚ ነገር ይገብር ዶ ይገብርን ካልእ ሕቶ ይንሱ ማለት ግን ዝኾነት ሃገር ወደብ ሃልይዋት ወደብ ክጥቀመሉ እያ ትደሊ ስለዚ ኣገልግሎት እያ ትሸይጥ ማለት እዩ ኣገልግሎት ሸጣ ከዓ ንክጥቀም ዝደሊ ማለት እዩ ስለዚ ኢትዮጵያውያን ክጥቀሙ እንድሕር ደልዮም ኣገልግሎት እያ ትሸይጥ ኤርትራ ማለት እዩ ነቲ ወደብ ከማን ብናፃ ፍሪ ተኣሽሙ እዩ ፖርቲ ከምኡ እዩ ነይሩ ማለት እዩ ስለዚ ሕጂ እቲ ፀገም ንሶም እምበር ኤርትራ ይኩን ኣይኮነትን ማለት እዩ እቲ ሓደ ሰብ ክርድኦ ዘለዎ ማለት እዩ እዚ ሕጂ ኤርትራ ዘሎ ስርዓት ከም ስለዝኾነ ሕጂ ነቲ ሓቂ ክንሽፍኖ ማለት ክሽፍነና ይብሉን ማለት እዩ ፍሪ ፖርት እዩ ነይሩ ኢትዮጵያውያን ባዕሎም እዮም ኣይንጥቀምን ኢሎም ገዲፎም ኸይዶም ሓደ እዚ እሱ ዝገበርሉ ምክንያት ከዓኒ ንሕና ተዘይተጠቒምናሉ ኤርትራ ምንም ክጠቕማ ይኽእልን እዩ ስለዚ ትርጉም ዘይብሉ እዩ ዝኸውን ዋላ ገመልኩም ኣስትይሉ ኢሎም እዮም ከይዶም ማለት እዩ እንድሕር ብከምኡ ወሲድናዮ ማለት እዩ ኣነ ሕጂ ፀገም የብለይ ምክንያቱ ምርጫ ናቶም እዩ ክተገድዶም ኣይትኽእልን ኢኻ ተኣሽሙ ግን ሳቦታጅ ንሱ ንባዕሉ ምክንያቱ እተን ወደባ ናይ ኤርትራ ካብ ኢትዮጵያ ንካልእ ክጥቀምለን ስለዘይኽእሉ እንድሕር ንሕና ገዲፍናዮ ፓራላይዝን ዝኾና እዮም ኢሎም ማለት ስለዚ በዚ መሰረት ከምኡ ገይሮም ግን ሓደ ሕጂ ከነፅሮ ዝደለኹ ነዚ ጉዳይ ዘልዕሎ ዘለኹ ምክንያት ኤርትራውን ምርጫታት ኣለዋ እዩ ንሶም ጥራይ ኣይኮኑን ንሶም ምርጫ ስለ ዘለዎም ብጅቡቲ ክጥቀሙ ፀኒሖም ማለት እዩ ካልእ ምርጫ ብሞምባሳ ብዜላ ብበርበራ ብፖርት ሱዳን ክንጥቀም ክብሉ ክእሉ እዮም ምርጫ ኣለና ክብሉ ክእሉ እዮም የስ ምርጫ ኣለዎ ስለዚ ክመርፁ ከዓ ክእሉ እዮም እሱ ሕጂ ፀገም የብሉን ማለት እዩ ግን ንሶም ጥራሕ ኣይኮነን ምርጫ ዘለዎም ኤርትራ እውን ምርጫ ኣለዋ እዩ ሕጂ ኣብ ኤርትራ ዘሎ ፀገም ካሊእ እምበር እቲ ናይ ኤርትራ ወደባት ወይ ከዓ እቲ ገማግም ባሕሪ ንካልኦት ሃገራት እውን ጥቕሚ ስለ ዝህብ ኤርትራ ኣብኡ ሕጂ ማለት ነቲ ወደባት ኣማዕቢላ ንካልኦት እውን ክጥቀምሉ ክትገብር ትኽእል እያ ስለዚ ካብኡ እውን ክትረብሕ ትኽእል እያ ማለት እዩ ስለዚ ሕጂ ኣብነት መታን ክኾነና ነዚ ክሪአኩም ዝደለኹ እዚ እዚኣ እታ ኤርትራ ከምቲ ዓንተ ዝበልኩኻ ጌት ወይ ኤርትራ መእተዊ ናብ ኣፍሪቃ እዩ ካብ ኣፍሪቃ ከዓ መውፅኢ እዩ ናብ ማእኸላይ ምብራቅ ናብ ኣውሮጳ ቀረባ እዩ ብጣዕሚ ኣገዳሲ መትረብ እዩ እዚ ሕጂ እዚ ናይ ቀይሕ ባሕሪ ፀቢብ ስለ ዝኾነ እዚ ብኣሽሓት ዝቁፀራ መራኸብን ዝሓልፍቁ ማለት እዩ ሓደ ስለዚ ኤርትራ ኣብዚ ሕጂ እንታይ መክሰብ ኣለዋ እንድሕልካኒ እዚ ባሕሪ ናይ ኤርትራ ጥልቀት ዘለዎ ከባቢታት ኣሎ ኣብዚ ገማግም ባሕሪ ናይ ኤርትራ ጥልቀት ዘለዎ እዚ ሕጂ እንታይ እዩ ዝበሃል ሕጂ ዲፕ ዋተር ፖርት ኤርትራ ክሰርሕ ትኽእል እያ እዚ ከዓ ንምንታይ እተን ዓበይቲ መራኽብ ሕጂ መልሕቀን ክሕልቃሉ ዝኽእላ ዓሚቑ ጥልቀት ዘለዎ ወደብ እዩ ዘድልየን ማለት እዩ ስለዚ ንከምዚ ዓይነት መራኽብ ኣገልግሎት ዝህብ ወደባት ኤርትራ ክሰርሕ ትኽእል እያ ካብዚ ከዓ ትጥቀም ትኽእል እያ ማለት እዩ እዚ ሕጂ ሓደ ብልጫ ናይ ኤርትራ ምክንያቱ ኣብዚ ከባቢ ዲፕ ዋተር ፖርት የለን ስለዚ እዚ እንድሕር ክትገብር እንድሕር ክኢልካ እቶም ነዊሕ መንገዲ ተጓዒዞም ተኣሽም ዝኮኑ ዓበይቲ መራኸብ ዘለዎም መዕረፊኦም ኣብዚ ክኸውን ይኽእል እዩ ስለዚ ኤርትራ ከዓ ሰርቪስ ሸይጥ ማለት ካብ ትጥቀም ትኽእል እያ ማለት ሓደ እዩ እዚ ሕጂ ምክንያቱ በዚ ዝሓልፋ ከዓ ብዙሓት ስለ ዝኾና ማለት ካልኣይ እዚ ፖርት ናይ ኤርትራ ማሳዋ ኹን
عسب يكون كالون تنكالت خبابي تازلون بورت خسرحلو زخيل كبابي ذات زلو كابو ناب كالوت حجرات معتو موت خون خيل لمثالي ناب سودان حج خسلا ناب إرترا قرب كاب سودان بورت سودان تتكم ماساوا تتكم يقرب مالتي ولا حالتهم تواداري ولا حساب جوبا زلون بزح في الله يكون كابورت سودان نجوبان كاب ماساوا نجوبان زلد رحقت تماساسالي سلازي حج حساب جوبا ريحة دو سودان مالتي حج أمونغو زل ختماتات معات مالتي حسابه ناب إرترا قرب مالتي سلازي انت زبل زلخو اتي إرتراسي مرجعات ون كم زلوا كتب حولن عند أخي إيلا بقب إنفستمنت نحتاجيرو ما نتسقطاتنا إرترا ودينو نمعبالي حجر زسرح سرعة محدر على إرترا نحتفجيرو اتي تسقطاتنا إرترا اتي وي ودباتنا إرترا نإثيوبيا تراي زقلقل غير كم حساب جوجي مخانو سب متان كردو إرتراون مرجع خم زلوا كم إثيوبيا مرجع زلوا ببزحات ودبات كتكم مرجع زلوا إرتراون ببزحات حجرات ناي ودب أقولت كشيء مرجع خم زلوا إرتراو كرد الله مالتي سلازي أبنت متان خوننا زي حكي بجوبوليتيكاو كمامتا بجغرافيا كمامتا زي إرترا تدكونات زلها بتاعنا قداس سلازخونه دمعوا عليه قداسي ترى خمس أوت بحلفي أمونغو سودان أمونغو إثيوبيا إرترا ندحدعني سلام ندحر تفتيرو مو ديمقراطيا وحيلتات ويكا ديمقراطيا وسرعتات ندحر تفتيرو بزخبابي زخبابي زي حجي economic cooperation and integration زبلو زلخو حجي زي معرباو شنخنا إرترا دباو معرب سمناو معربنا إثيوبيا زي معرب تግራይ ዝበሃል ማለትዩ ንጎንደር ወሲካ ማለትዩ እዚ ምብራቅ ናይ ሱዳን በዓል ገርገፍ እዚ ከሰላ ሓዊሽካ ዘሎ ከባቢ ብምልኡ بجيولوجيكال climatic condition كتري خلها عفينيت له تماساسالي بتعمل فرتايل كبابي سلازي زي حجي بحبار كوينا نزين كنمعو مو ابزي زلم ابزي زفر فريات كاني بقيح بحري زخيل مالتيو ناب عداغانا علم مالتيو زقرب زي سلو زخونه مالتي سلازي ناي صرغاتاتن ناي بابور مسمراتن زرغيخا بقلطف بوحد واقع وصعيتات كت غعزه سلا تخيل ابز خباب قيح بحر كعا زي فري تريزون زبال ناي ناس اناي مسنعن ندق موصي متون كبابي نحر غيركا إرترا زيادة تربحتكم تخليها سلتين هجراتكم كربح خلان زي قبر نحر كوين كن political commitment كل اللوا أمون جوزن هجراتي أتن إذا قبر زغولو خاني ديمقراطيا وسرعات نحر اللو طرح سلازي ديمقراطيا وسرعات أبز خباب نحر تهانيتهم زيادة إذا خباب زيون كمعمل زخل مسعي عدلاتكم زلو مو إرتراها زيادة تربحت مخانا إرترا وخردع سلازي تزللنا تأجا بزح مخانو كردع خمزلو مس ناي ودبات نفس بحر تتحاجة بزح مخانو سب كردع يزدلي نوعي يزي زمت أزلو مستحجي حدا تي إثيوبياويان بقى كتقوموا لزدلي تايو نحنا تراي بقى نحد عدوب مالسي ودبنا إرترا نحنا تزيت كمنا لكو ودب أيقونان مالحان تقبر يخيلني زبل موجود تخكل كم زي كونه إرتراون إثيوبيان تزيت تقومهلو ካልኦት ሃገራት ጥቀማሉ ይኽእላ ምዃና ምርጫ ከም ዘለዋ ኤርትራዊ ክርዳዕ ዝደሊ ዘለኹ ታና መወዳእታ እዚያ ንምሳሌ ኣብነት እንድሕር ወሲድና ሕጂ እቲ ርሕቀታት ብኪሎሜትር ክትሪኦ ከለካ ኣብ መንጎ እዘን ተፈላለያ ወደባትን ተፈላለየ ከባቢታት ዘሎ እንድሕር ሪኢኻ በዚ መልክዕ ዝክነቕምጦ ንኽእል ኢና ማለት እዩ ዓሰብ ሕጂ ንኣዲስ ኣበባ ዝቐረበ እዩ ካብተን ዘለዋ ودبات مالتيو جن بمنطر إرترا خطري خلها خاء كم مصوع يكون كعسب نبتفل عليه خبابيتان نبي تبي أطرح زي كونس نبكال خبابيتان ون ناي ودبا قلقلت كشيء نخل مخانا بعد جوا خي ترفه ون رحوا كم زي كونه مستخالات أمارات إتحتم زلوا مالتي حجي المثالة جوا خب لامو حجي عب كينيا مالتي زي كاب كينيا ناب جوبا
1803 كيلومتر رحقته سلازي كندي زخيد مالتي سلازي قالوا مرجعات الله راي نسو زي يكون حد توبوغرافي نبعلو تي ناي صرغا خنتات ناي باور تعشم خنتات ندحدعا تي ترانسبورتيشن نيتورك ندحد بقب نحتسرحو بزح مالت ناي ارترا ودباتون كتقوم خو اليوم مالتي بزح يكون حجي لمثالي ناب جوبا 2653 حجي كاب مصوع ناب جوبا مالتي ناي بورت السودان ناب جوبا زل ندحر خيت دارك تماثلي 2400 حجي بزح في اللي يقولون مالتي سلازي توادادار ايو مالتي سلازي ابتي بريفير مالتي ابتي within that زلو خباب خاني ناب بزح بوتات لمثالي سمين اثيوبيا بملؤ مصوع مالتي زقربه مالت بعل غوندر حجي اديس ابابا طراينا نزل نمبر بعل غوندر بحر دار تناي محرا ከተማታት ናይ ትግራይ ከተማታት بملؤ ናይ ዓፋር ከተማታት بملؤ ምብራቅ ሱዳን ከሰላ ገዳርፍ እዚ ኩሉ ዋላ ክሳብ ኒያላ ኣብ ምዕራብ ሱዳን ዘሎ እዩ ማለት እዩ ነው እንድሕር ኢኻ ኣለኒ መስለኒ ናብ ኒያላ ኣይረኸብኳን ማለት እዩ ሓስባ ነይረ ንሳ ዳፉር ማለት እዩ ስለዚ ሕጂ والا خساو مالتينو حجي بتقاصاصاله خا والا خساب عاد بتحدى شنو كتري خلخا كاب قالف تعشم اندي زمص مالتيو سلازي كاب قيح بحري مستو تمازازم خلخا خا كاب قيح بحري حصر ناب سنترال ريبابليك افريكا هون ولا ناب بعل بعل نيجر قال مالتينو سلازي حجي ارترا سيسفح ندحر طمعبل ندحر كيلاس سيسفح ون عداق اللوا مالتي مرج اللوا نحنا طرائنا ناي ودب አገልግሎት ክንገዛልኩም ንኽእል ንሕና ተዘይገዚእናልኩም ግን ጉምልኩም ሆም ተርፍዙ ኢሎም ዝቅርብዎ ሙጉት ናይ ኢትዮጵያውያን እምበኽቱሽ ምዃኑ እዚ እውን ኤርትራውያን ክርድእዎ ነዚኣ ከዓኒ ምስ ኣወሲኽላ ዘለኹ ማለት እዩ ስለዚ እቲ መደምደምታ እንታይ እዩ መስለካ ሓው ደስ በለ እቲ ዝቐረበ ሙጉት ብኢትዮጵያ ምንም ሳይንሳዊ ዝኾነ ተኣሽሙ የብሉ መሰረት የብሉ مالسي حدث تربص عمره زلو تزي كوينسي كم زي عينت مغتاتون كقربا يخلني مالك سلازي حجي تا ኤርትራውያን ክርድኡ ኣደልዮ ዘለኹ ኣነ ሕጂ እቲ ዋንነትን ተጠቃምነት ነንበይኑ ኮይኑ ሰብ ክርዳ ኣለዎ ስለዚ ኢትዮጵያን ዛረቡ ዘሎ ሕጂ ብዛዕባ ዋንነት እምበር ተጠቃምነት ከም ዘይኮነ ስለዚ እሱ ከዓ እቲ ዝበልናዮ ሕጂ ፀገም ስለ ዘለዎም ናይ ቁጠባ ፀገም ካልእ ስለ ዘለዎም ዘይኮነ እንታይ ደኣ ዋንነት ሕጂ ብዚ ሰዓት እዚ ህዝቢ ኤርትራ ተዳኺምሉ ዘሎ ሰዓት እዩ ስለዚ ንህዝቢ ኤርትራ ስዒርና ዋንነት ክነረጋግፅ ንኽእል ኢና ዝብል እምነት ሕጆም ንዋንነት ምርጋፅ እዮም ሕጂ ከምኡ ዝብሉ ዘለዉ እምበሪ ተጠቃምነት ንኽረጋግፁ ይኮነን ወይ ከዓ ተጠቃምነት ስለዝሰዓኑ ቁጠባዊ ፀገም ስለ ዝገጠሞም ኣይኮነን ከምቲ ኩሉ ብዴታ ክነሪኦ ዝፈተና ብሙሉእ ዝሕብሮ ነገር እንድሕር ኣሎ ንሱ እዩ ስለዚ እታ መደምደምታ እንታይ እያ እዚ ሕጂ ዝግበር ዘሎ ወስታ ኣብ ርእሲ ልዕላውነት ኤርትራ ዝግበር ዘሎ ወስታ ምዃኑ ኤርትራዊ ፈሊጡ ነዚ ክዳለወሉን ነዚ ወስታ እዚ ክበርዕን ዝኽእል ውዳቤን ንቕሓትን ክገብር ኣለዎ ብሸለል ዝረአ ይኮነን እቲ ናይ ስነ ኣእምራዊ ውግእ ኦረድ ተጀሚሩ እዩ ማለት እዩ ምክንያቱ ናይ ውግእ መሬትካ ናተይ እንድሕር ኢልኳ ንሓደ ልዕላዊ መሬት ናትካ ናተይ እንድሕር ኢልኳ ውግእ ኣውጅልካ ማለት እዩ ኣብ ኤርትራ እኮ ንቡር ስርዓት ስለ ዘይብልና ኢና እምበር ኢትዮጵያ እኮ ኣብ ኤርትራ ናይ ውግእ እኮ ኣውጃ እኮ ልዕላውነት ናይ ኤርትራ እኳ ደፊራ ኣሰብ ናተይ እንድሕር ኢላትካ ልዕላዊ መሬት ናይ ኤርትራ ናተይ እንድሕር ኢልካ ብሓይሉ ክወስዶ ይዳለ ኣሎ ስለዚ ናይ ግዜ ሕቶ ክኸውን ይኽእል እዩ ማለት እዩ ግን ትውግእ ግን ኣውጅልካ ኣሎ ማለት ስለዚ ኣብ ሙሉእ ኢትዮጵያ ሕጂ እቲ ኩሉ ማስ ሚድያ ኩሉ ምክንያቱ ኩሎም ጋዜጠኛታት ይኹኑ ማስ ሚድያ ኣውለት ዘለዎም ይኹኑ ምሁራት ይኹኑ ካልኦት መምርሒ ተዋሂብዎም ብዛዕባ እዚ ጉዳይ እዚ ለይትን መዓልትን ክጉስጉሱ ኣብ ስነ ኣእምሮ ናይ ኢትዮጵያ እዚ ባሕሪ ናህና እዩ ዝብል ኣብ ኣእምሩ ንክሕድር ለይትን መዓልትን እዩ ዝስራሓሉ ዘሎ ስለዚ ንሕና ከዓ ብወገንና ነዚ ነገር እዚ ክነበርዐን ከዓ እዚ ልዕላዊ መሬት ናይ ኤርትራ ኣይብፅሓኩምን እዩ መሬትና ሕሊፍና ይንህብን ዝብል ሕጂ እውን ከም ቀደም ንመሬትና ሕሊፍና ይንህብና ቃለሲና ክንብል ክንክእል ኣለና እምበር ኣብ ነንሕደና ዝተሓናኹን ማለሲ መእሰሪ ዘይብሉ ዘረባታት እንዳብፃኻ
مس أبي خوينا دو زي خنقبر زي خالق دو قال دو زي ترجم يقولوا ما نسيب كالعشاء يقولنا كورك عايز بس زر كان يقولوا إنه خمسين زر أنا يحجي صبوا قر كمالتي زر استزل حلقة زر أنا يو تقول مسمز قرب مسمز مخانو سلازي تي تخكل يا مخنات كم زبلهم زلوا قوة مخانو بتخكل دراجة يحجزي سلازي كقوبت أكاء ندابلكا كفرسكا كعنوكا العلاونات كحدقكا ندابلكا حجي مسوخنكا العلاونات كتدحنا يتقلنا مسوخنكا نيرتراخ تدحنا يتقلنا نزب إرتراخ تدحنا يتقلنا سلازي انت أخاتب الزلخة سلازي تي قوم زبل قوم زحسب سب لازي كستوعلوا لخ الله انتاي بالكم زلوا مالك سلازي إزي مردعتا كفترن قب مردعتا علي وتسبقع بو متن كدالولن تتحساسبو كستخاخلن نات ترى خصاوت يخيل يزبل امنت علني بسترفه نتقولو تجبرو عاوتنا سالطن نتساتف تقاني كمسجنا ميدلت ان لكم سمعكمنا مالتيو سلازي وفل خا حبريتا منالبات ندسكاشن اب كبابيكم بزعاز قداي زي عليكم كتزيدتو يخزاربو من نحديكم يهن مين كتبالو ما بقص خون خيلي زول امنت علنمو يغني لي كافلكم دلن كلهم نتم سمعت بزي زمسخم ندحر عجون تسمعوا مالتي يغني لي عوده سبله و ثانك يو دكتور ناي بحقي عبي تمرتي اي نو يحجز انا غيرنا جن اتي بوينتي تقام ስለዝነበረ ኣይተረዳእናን ኣይሰልቾ ሰበሉን ብዙሕ ሰብ ካታተልሎ ብዙሕ ሰብ ይመስግን ኣለኩት ኮመንት ቅብልቲ እንታይ ኣደስ ዝበለትኒ መደምደምታ ዝሃብካያ ንዋንነት እዩ ዝብገስ ዘሎ ንጥቕሚ ይኮነን ንክጥቀመሉ ይኮነን ተቐንዲ ከምኡ ዓንተ በዝበልካ ኢኻ ዝኾነ ሰብ ከዓ ናቱን መሬቱን ክህብ ድልየት ዘለዎ ሰብ ኣይኮነን ዋንነት ናተ እዩ ሂስትሪ ዶ ብኩሉ ንብሎ ፀኒሕና ኢና ብዳታ قلت صنيحكا بهيستوري قلت صنيحكا كلنا كمصانا عيواننا نعيم كبلاين مالتي صبوتي مدام دمتا ناي بحقي ثانك يو دكتور نوح حزناكا ثانك يو ابقصالون حتتات الله بزح حتتات بصحابو ግን دحان ابقصال خنم صدس يبلني هنايات حزناكا انا يعني في تسعه انا قرم زملكايو ريها اشوف خومي وطات ريها وطات من اسي عالم من اسي عالم من اسي تبلي عجير يخايو من اسي زبلنا ها بقى خوينا نقبر مالتي زخم زبلكم خو يكون دحان ها يا بقى اب قصال فرغ بكاينا بزحنا هندليكا بزحنا مهار سلازلنا بزح سبي مهار زل دكتور ثانك يو بالتعمي اقداسي ايكونوميكالي داتا حساب زخونها ازيو بلوص ساينسي خلي يقول بقى ساينسي كلها كتا تعشمو مجمريا مكازيا تا ساينس ስለዚህ አቡ ኢቲሃት ክትሪ خلኻ خات ዝበሃል ዘለኻ እቲ ተሐቅኸ እንታይ ማለት እቲ ሪያሊቲ እንታይ ዝምስክር እቲ ዴታ ከዓ እዚ እዩ ሓበሬታ ማለት እዩ ዘሎ ሁሉ ማለት እዩ ስለዚህ ዘሎ ምስቲ ሳይንስ ሓዊሽካ ዝነግሮ ታሪክ እንድሕር ኣሎ ኮይኑ እቲ ኩሉ ዝበሃል ዘሎ መምኽነታ መማሳመሲ ሓሶት ነቲ ትክክል ዝደልይዎ ንጎበጣ ክጎብጡ ዝብልዎ ዘረባ መዳናግር እንተዘይ ኮይኑ ኩሉ ማይ ዘይዕቁር ምዃኑ በኽቱሽ ምዃኑ እቲ ሳይንስን እቲ ዴታን ዘረጋግፅ ማለት እዩ ንስ ሰለስተ ኣርባዕተ መንገዲ ገርና ከዓኒ ማይ ከም ዘይዕቁር ኣርኢናዮ ማለት እዩ ስለዚ እዚ ሕጂ ሳይንስ ይዛረብ ዘሎ ገብረ ይኮነን ወይ ደስ በለ ይኮነን ዝዛረብ ዘሎ ሳይንስ ይዛረብ ዘሎ ዴታ ሓበሬታ ይዛረብ ዘሎ ስለዚ ምስ ሓበሬታ ምስ ሳይንስ እንድሕር ተጋጭኻ ከዓ ተጋጭኻ ጥራይኻ ትተርፍ ካልእ ታእሽሙ የብላን ማለት እዩ ስለዚ ከማያ ስለዚ ታ ዝበልካዮ ያ በቃ ድሓን ግርም يغنيلي نتي عدمي نتي كله جزيهم وفيهم كسمعوا صنعوا دحر حجون سمعوا ون زلنا خبري كجلس يدلي يغنيلي ثانك يو دكتور بروح سنبت نبونك هاجنا عرفتها ثانك يو بون غايبون على لفظي يا مكان يا سيمبل يا مكان يا خير حسن بالله هذه كمان هتودنا يا الله حوالته ما قال كاسبت مالتي حنقول تبارك ايش دكتور ثانك يو حبيبي قدام سنبت يا صبوا بيلا ثانك يو